أبي شميم كيوم نقطم زفكرو أحفرهم سلام أكيد كابرهان زولعك هنن صلاحتها أحفرهم كم سمكا أحفرهم أحفرهم حابن هسوي أحفرهم بسحهم كماميرهم أطوار تغمروا مسيلهم نيرو فطرتهم زسحروا أحفرهم موني تخالي لأختهم يحزنوا لكت سحرتهم وجو يكدنوا محلى نيكت زانتا زحابيو سلكي الوفترت سيطان زساسيو عمز مغنتهم لغيتنا ماتوا زاقيهم شنيحا أخي لا سحاتا سلام تخطاتلتنا إذا channel كما تكونوا تبوك تكونوا ناي وتر تمنيتنا يو لومون كم وترو نخلو أقداس النزلو محاري نكحت كبنا زخلي زبلنا حبري تحزنا لكم قريبنا لنا ناي لو ما أرستي سفحي كهون أبزوبانا بزوحة كروزلو كهون كله بدرجة علم دما كن مهار لهم زلنا عبيت في السامتات بغطبة وتحضر وعيني باستراتيجي وعيني بقول لك كن فتنينا كابز channel زي كابلوس sources مثلا بتخكلنيا كمهرنا زخيل كاب جورجو دي كونك كابتم عبيتكم هروز خولينا نمهار زلنا لايك مكبار سبورت مكبار أبالاتنا في channel كوينكم في channel مدقاف دما نتن قبرو زلنا زعري حقازيو كل تتقبرو زلهم حقز دما كابل بينا أنا مسكن هايلو فيديو مجمريا بزي آخن جمرينا أبزوبانا بزوح نقر نديزلو كاسي لنا وقمتيه مجمريا قل start here. Over to you, VJ, because many of us say we're fighting the same fight again and again and again. There was a conversation yesterday, will this fight ever end? Will this fight ever end? Well, first Asad. أبزيا هذا أبزيو ترير قوانقوا هنسمعنا زي دما لنفس وقفنا بفلاي أب أوروبا أمريكان أستراليا انجلن زلغا أبو خد كنبرك الله كتحسبو زلكا تحساسبايو. Listen now carefully. كلنا حدا عينت قال سي زلنا. What does that mean? Thanks for forcing me to come to Glasgow. When I walk the streets of cities like this, you know, Glasgow was the UK's second most important city. Beautiful buildings, beautiful streets, a gorgeous city. You know, it had Red Clydeside in 1919, the uprising to create a Soviet in Scotland. But it was, you know, crushed, of course. When I see cities like this, I think also about the other side of it. You know, there's a phrase from Walter Benjamin, every monument of civilization is also a monument of barbarism. I think زيات رأي استوعلو تايز بلزلو إذا عدمي أب جلاسكو تبهال عن تنايت سكوتلاند رئيس كتمية مثلني أب يوكي ما قال كابتن عبيت كتمات تبهالها نابو تعديمو أب زارب ولا زليو أب زي كتما كم زي عينة تعتقرت زلو معبول تاريخاوي أنا ينوح أركتكتشر زلو كتما كروخ اللغو ياس بتعمل صبغي البداية مبزعت سبب أي تطوزبل مبزعت سب أبي روباك زور كلنا كتماتات كريو غلو أبتس باغي واو زيوم فتيرو مزلو أنت خويني عدنا خمسة يكون كبل ستريت فورورد كمك حاسب يزجمر أبعت توصل زبلي تاساس باناتو بقمت على قم كتريا كتكلال لك كابي متيو زمع بالازي انتهي تمنجناتو يوكي انت لغا قدامي كتحطو زنزل لك حتو سيو فرنسا انت لغا طليان انت لغا مغنياتو انتاو سيفيلايزيشن سلازغوني إذا هبتز كابي متيو انتهي ما بقسناتو نفس وقف تريو زلخا ناي معبالة جورا ناي معبالة زي ما سوزلا بيروبا تريو زلخا إلو كفالنا تدمالو بقفعن بسركن بعامت انزمات مخانك تحسب لك اجي سمعوها كفلنا ولومي of the famines in Bengal, the jute workers in Bengal sending jute to Dundee through the Glasgow port. I think of human beings from Africa enslaved and brought from Ghana to the New World, and all those prophets getting sucked into cities like London and Glasgow. You know, between 1765 and 1938. انتهي بلالو بقمت على كتريان تفتين كاغن عمره خان نوح كحسب زخل تقوينو كومي كون زلو ابا بهندينا عمتات بچقونا ناي ابا غزات بريطانيا زنبرتيا كل تهابتناتهم ان فاكت ابغله كفالناتهم الله ايفن تغلي
ወሲዶም ንኻሊ መዓላ ክጥቀምሉ ሰብ ብጥሜት ክመውት ከሎ ሚልዮናት ህንዳውያን ክመውቱ ከለዉ እቶም ትፈልጡ ዝያዳ ኣነፂርኩም ክፅሕፍዋ ትኽእሉ እዚኣ ብሓፈሻ እንታይ ይብላ ኣሎ እቲ ኩሉ ሃብቲ ካብ ህንዲ ተማሒቑ ዝተወስደ ካብ ካልእ ክፋል ናይ ኤስያ ዝተወስደ ካብኡ ንላዕሊ ግን ካብ ሃብቲ ንላዕሊ ኣፍሪቃውያን ከም ጊላታት ኮይኖም ዝተወስዱ ዝተሸጡ ዝተለወጡ ብረብሓናቶም ዝመፅእ ሃብቲ ነዚ ከተማታት ከም ሎንዶን ንሪኦ ዘለና ከም ፓሪስ ንሪኦ ዘለና ከምኡውን ከም ግላስጎ ኣብ ስኮትላንድ ንሪኦ ዘለና ውፅኢት ካበይ ዝመፀ ምዃኑ እቲ ሃብቲ መሰረት ካበይ ዝመፀ ምዃኑ ክትሓስብ ክትክእል ኣለካ እዩ ዝብል ዘሎ እዚ ዘረባ እዚ ከም ኤርትራዊ ክሰምዖ ከለካ ርእስኻ ክኩሕኩሓካ ዘሎ እዩ ኩሉ እቲ ፅባቐ ኣብ ኤሮጳ ትሪኦ ዘለካ ኣብ ዙርያኻ ካበይ መፅዩ ኣሜሪካ ዘለካ ዝገደደ ካብ ኣፍሪቃ ወሲዶም ጥራይ ዘይኮኑስ ነቶም ሰባት ንኣማኢት ዓመታት ጊላታት ገይሮሞም ይሰርሑ ነይሮም ብዛዕባ እዚ ድሓን ብድሕሪት ፅቡቅ ዝበለ ሓበሬታ ክበኩም The British Isles stole $45 trillion pounds from India. 45 trillion sterling from India. We never got paid for that. When the እዚ ሰብ እዚ ወይ እውን ህንዳውያን ሓንቲ ካብቲ ካብ ኣፍሪቃ ወፃኢ ዝገበርዋ ነገር እንታላ እንታይ እዩ እዚ ናይ ብሪቲሽ ኢምፓየር ዝበሃል ካብ ህንዲ ዝሰርቆም ወይ እውን መዝሚዙ ዝወሰዶ ክንደይ ተሚኖም ኣለዎ እስከ 45 ትሪልዮን ፓውንድ ኢሎም ተሚኖሞ 45 ትሪልዮን ማለት ክንደይ ማለት ፈልጥኩም ኣለዎም ዲኦም ቁጠባ ናይ ዓዲ እንግሊዝ ናይቲ ዩኬ ዝበሃል 3 ትሪልዮን ኣይበፅሕኒ ከባቢ 3 ትሪልዮን እዩ 45 ትሪልዮን ዝትመን ሃብቲ ሰሪቆሞም ኣፍሪቃ ዳ ክንደይ ክትብል እያ ኣፍሪካስ ክንደይ ክትብል እያ ኢኻ ትብል ናይ ኣፍሪቃ ሃብቲ ዝተሰርቀ ናይዛ ህንዲ ትበሃል ሃገር ጥራይስ 45 ትሪልዮን ተልከ ካብ ኣፍሪቃ ዝተሰርቀስ ክንደይ ክበሃል ነቶም ናይ ቁፅሪ ኬላታት ገዲፍና ኣለና እዚ ኣትሊስት ግን ቁፅር ክትበ እንተኽኢልካ እውን ፅቡቅ እዩ ስለዚ ኣትሊስት እዞም ህንዳውያን ኤግዛክትሊ ክንደይ ተሰሪቆም ቁፅሪ ሂቦም ኣለዉ British left India, when we threw the British out, our literacy rate was 13%. So much for several hundred years of so-called civilization. Meanwhile, our landscapes were destroyed. You know, coal was foisted on India. You foisted coal on us. You were the ones that came and made us coal dependent. And then you left. And now you dare to condescend to us. When I listen to Boris Johnson, when I listen to people like Joe Biden, when I listen even more to Emmanuel Macron. So እንታይ ዝብል ዘሎ wow, this is very very powerful. I hope ነዚያ segment እዚኣ every ኤርትራውን ዝሰምዓ ነይሩ እንታይ ዝብል ዘሎ መጀመርያ ህንዲ ኩሉ ሰሪቕ ብሪጣንያ ነዚ ኩሉ መዝሚዛን ሰሪቓን ተሳዒራ ካብ ህንዲ ክትወፅእ ከላ መሃይምነት ኣብታ ዓድናቶም 13% እንታይ እዮም ከምብቡን ክፅሕፎን ዝኽእሉ ነይሮም እዚ ኩሉ ሲቪላይዝድ ወርልድ ገዚእዎም ክብሉ ከለዉ ንመን እዮም ምሂሮም እንታይ ዓይነት ሲቪላይዜሽን ነፍሶም ይሰርቁ ስለ ዝነበሩ እዮም ሲቪላይዝድ ኮይኖም በር ንካልእ ዓለም ኣደንቂሮም እዮም ዝገዝእዎ ነይሮም ካልእ ንህንዲ ብምንታይ እንታይ ዓይነት ነዳዲ እዮም ዝጥቀሙ ነይሮም ወይ እንታይ ዓይነት ፀዓት ዝጥቀሙ ነይሮም ከሰል ካብ ኢንቫይሮንመንት ዘበላሽ እዩ እቲ ከሰል ግን ንሕና ይኮና ነማዕቢልናዮ እንግሊዛውያን ክገዝኡና ከለዉ ነቲ መመዝመዚ ክኾኖም ኢሎም ዘተኣታተውዎ እዩ ስለዚ ባዕሎም ኣምፂኦም ኣብቲ ዓድና ዘእተውዎ ሎሚ ህንዲ ብከላ ተስዕባላ ኢሎም ክንዕቁና ከሎ በሽካዕላል ወይ እውን ብንዕቀት ክዛረቡ ከለዉ ካብ ህንዲ ድዩ ካብ ዩኬ ድዩ ካብ ፍራንስ ድዩ ካብ ኣሜሪካ ባይደን ድዩ ካብቶም ካልኦት ፖለቲካዊ እሊት ናይ ኤሮጳ ክመፅእ ከሎ ክሳዕ ክንደይ ደምካ የፍልሓካ ኢሉ ባዕልካ ዝፈጠርካዮ ፀገም ባዕልካ ፀገም ንረብ ንምዝመዛኻ ኢልካ ዘተኣታታኻዮ ፖሊስን ናይ ፀዓት መንገድን ሎሚ ተገምጢልካ ነቶም ትገዝኦም ዝነበርካ ንስኻ ድማ ንዑ ተጠቂምካ ኣብ ርእሲ ዝባኖምን ህዝቦምን ሃብቶምን ወሲድካ ሃብቲምካ ሎሚ ንስኻ ብልዕሊኦም ኮንካ ኣሽካዕላል ክትዛረበሎም ከለኻ ወይ እውን ብብድዕ ክትዛረቦም ከለኻ ናይ ብሓቂ ዝሕዝን እዩ ናበለይ ዝዛረብ ዘሎ very tough ብጣዕሚ ሓያል ዘረባ እዩ ዝዛረብ ዘሎ All I can think of is how condescending you are. You condescended to us 400 years ago. You condescended to us 300 years ago. You condescended to us 100 years ago. You're condescending to us today. You only know condescension because for you, colonialism isn't something that happened in the past and we defeated you. It's not that. For you, colonialism is a permanent. condescending ማለት እዩ ንስኻ ልዑል ኮይንካ ንስኻ ፈላጥ ኮይንካ ንስኻ ሊቅ ኮይንካ ንኻልኦት ሰባት ኣይካምርኣይ ማለት እዩ ስለዚ 500 ዓመት ክትገዝኡና ከለኹም the same ዓይነት attitude ንዓና ኣትሒትኩም ከም ካልኦት second level citizens ትሪኡና ነርኩም ንክልተ ድሕሪ ቅድሚ 300 400 200 100 ክሳብ ሎሚ the same ንስኻትኩም ዝገበርኩም ሓጢያት ረሲዕኩም ንዓና ብንዕቀት ከምዚ ትገብሩ ኣለኹም ንዓለም ትብክሉ ኣለኹም ዝብል ኣተሓሳስባ ክሳዕ ክንደይ ነቲ ካልእ ዓለም ከምዚ ስምዖ ይዛረቦ ዘሎ ብጣዕሚ ብብርቱዕ ቋንቋ እዩ ሕጂ እቲ ዝገደደ ክመፅእ condition and that permanent condition happens in two ways. There's the permanent condition of the colonial mentality. You want to lecture us. You want to tell us that we are responsible for all the problems because you'll never accept that you're the one principally to blame. You signed the Rio Formula in 1992 on common and differentiated responsibilities. You like the common part.
You like the common part. You like to say we're all in this together and so on. We're not. Oh my God, this is very, very tough. I think ከምዚ ዓይነት መሰጅ እዮም ክሰምዑ ዝግብኦም ከምዚ ተገምጢሎም ኣንጻር ረብሖም ዝዛረቡ ጸለምቲ ወይ ካልኦት ዘይኮኑሲ ከምዚ ዓይነት ቋንቋ ዝዛረቡ ፍሪ ቲንከርስ እዮም ዘድልዩና ዘለዉ እንታይ ዝብሎም ዘሎ ንስኻትኩም ካብ ቀደም ክሳብ ሎሚ ካብ ጌጋኹም ኣይተማሃርኩምን እዚ ኩሉ ኣብ ዓለምና ዘሎ ፀጋም መበገሲ ንስኻትኩም ክነስኹም ናይ ኩልና ፀጋም ከም ዝኾነ ናይ ኩልና መፍትሒ ከም ዘድልዮ ጌርኩም ትሸጡልና ኣለኹም ናይዛ ክላይሜት ጥራይ ውሰድዋ ክላይሜት ንኣፍሪካ እንታይ ብለዋ ኣለዉ ሎሚ ክላይሜት ቼንጅ ክትገብሩ ኣለኩም ፕሮጀክት ንስኹም ትገብርዎ ንክላይሜት ቼንጅ ዘይፀሉ ክኸውን ኣለዎ ገለ ብፍላይ ድማ ዓለም ንስኻ ኢኻ ተቐንዲ ኣርስሕካዮ ኣሜሪካን ኤውሮፓን ቀዳሞት ንሶም እዮም ተሓተቲ ናይዚ ንኻልኦት ዓለማት ኢትኩም ኣይተወጣወጡሎም እዩ ዝብሎም ዘሎ ንህንዲ ንቻይና ብዝያዳ ስለ ዘወጣወጡሎም ዘሎ ከምኡ ንኣፍሪካ ንሳውት ኣፍሪካ ንኣብነት ኮል ናትኩም ተጠዋብልዎ እንተዘየለ ኣብቲ ቁጠባዊ ዳውንግሬድ ክንገብረኩም ኢና ኢሎም ኣብ ሽግር ይትዮም ኣሎ ንዘበናት ሙሉ ንሶም ነዛ ፕላኔት ከም ዘይበከልዋ ሎሚ ቁጠባታት ናቶም ካብ ናይ ኢንዱስትሪ ወፃኢ ኣብ ሰርቪስ ኢንዱስትሪ ስለ ዝኣተዉ ንሳቶም ብዙሕ ሰዓት ስለ ዘየድልዮም ወይ እውን ፋብሪካታት ስለ ዘይብሎም ነቶም ፋብሪካታት ዘለዎም ከመይ ገይሮም ከልምስዎም ይፍትኑ ኣለዉ but people know ኣያሹ ይኮኑ ሰባት ኩነታቶም ይፈልጡ እዮም እምበር ከንክላይሜት ከግደሱ ድዮም ትማሊ ንክላይሜት መኻይን የባላሽዋ መኪና ይትዘውሩ ነቶም ትዝውሩ ድማ ታክስ ክንውስኸልኩም ኢና እናበሉ ክጭፍጭፉና ፀኒሖም ሎሚ ኸ ቻይና ነዚ ኩሉ ሽግር መፍትሒ ዝኸውን መኻይን ሰብሰት ኖ نزين مخاين نزين نتقط طبعا هناك هسيان سوري 45% 100% تعريف نقبرلكم هنا so much about climate ka كل تناقر زبلوه أجندة مهانك تتكلم لك نغطس In this together. The United States, 4-5% of the world's population, still uses 25% of the world's resources. You outsource production to China and then you say China is the carbon polluter. China is producing your buckets. China is producing your nuts and bolts. China is producing your phones. Try to produce it in your own countries and see your carbon emissions rise. You love lecturing us because you have a colonial mentality. Then there are colonial structures and institutions. You lend us money, and every time you lend us money, which is our money, every time the International Monetary Fund comes to our societies and they tell us, here's the money we are giving you. No, it's our money. You give us our money back as debt, and then you lecture us about how we should live. It's extraordinary. It's not just a colonial. Wow, this is very powerful. بحكي حيال زربايو. كله كله تزبلو زلو. زعبا كتبا أنت تزاربنا ون جنزبنا كاب أفريقيا كاب إسيان سريعكم زوجتكم ما جنزب بانكتات كعيركم ملومي IMF فورلد بانك ماتيو كلا حكات غينا يلو كندي مز عن زخنك ما كنا تاتم كونديشن السنة غميتو بجنزبنا تساقيونا كما هم عينت نشاينا بكلا تسأل الله خطب لهم يت كل زاد ليه كام نبرد جن أب شاينا كم زفر جيركا كامباينات ناتكا نشاينا سديد كان أبعد خانت السرعة يركا تبكلا عندي ممتع أما ده تاجن تتجبروه كل تي ما بجسن إسحاقكم يوم إيرتراون دهرقينكا إذا نجارات زي كسب وراكاي جبا أبي أوروبا سلزلها يا أف كورس يا رجال زبل سبعة الله يا أف أوروبا لها ممكن سمايكم كان زلها أوروبا يخزل لها بغماي مع بيل تاريخنا أوروبا مالي زين برجرسيكا كم زيجيرهم مزميزم لو ما أبكدميت مسيوم الله صبوا تجمع يبلو تاريخ يو أبو تاتم يوم كم جيرهم زم حجوز الله ولا ديكونوا كم جيرهم فاي يرد نيسو أنت هوني نايتو كل زجبروك ساك خفوي جبا سبب حركة تلك تأثير كحسات غفلة نايزو كل زجبروك جفعي كحساك هبوي جبا أفريقيا كمدما نتزلو structures كله كعريوي جبا أبتي أسكت سمعوا من البات مرر زبالة تكونكم ياجن عمق أزل وزر بيزيها كله كرعد كله مسأجة أغسل كله أملاخ بهالنجار دمسي أو أملاخ خيط دلي كم دلعي وخد سواتر له دلناتي ناي أملاخ نجار ناي بوليتيكا مسارح تكمل له دلي أب أمريكا أتوم سعدو خريستيان نادبلو نتوم سلم تدفعيهم مسوسهم عنهن ولدتات مالتي مسساقيهم بزي كابيت كريستيان كيتكا ممهلال كالي مسأجة أين وراهم كالي زموجت لهم بوليتيكا وحيل نورا زي بلوز جاز ولودر فتات نسمعه نايجين كات زي ما تعطيه نيرو مجلسي أو أبيات كريستيانات كينهم يشدرون يشرحون لور مهنياتو زراي باللهم حجازي باللهم مهدمي يلا نايشب دفع نايشب بدل بيجاك أبوهم بيرون قبلوا وسمنا البات تاريخنا نزار ولهم الكساب لومي في التحرير يرغبون على رسم أبزي أبزوبانا بعلم درجة جن أبتي نايجحل كينات بيجيه ذو كله نمحبره وفتحه سريح إلو زارب زنبر حيلتات فايدة مستسانو تسفى مسقرزة ناب حيمانوتاوي
ሰልፍታትን ውድባትን ኣምሪሖም من سلطان يبوكا أبينا من قصة سمايات كيت كاليشين صوصي خالصاناي أملاخ سلفن ودبن تمسرت منك وكيلوكا سوغال من البات فلسفنا قلنا انتايو شنكت ناي بحكي it's a very deep وشت ذات هو insight يوزي present سياس كولوس أنهي تاي مالت يوزي كل نجار مش حسب كان باملاخي خاتودق رديخاني بتخيل كادما كل زخبركم نباي مسيو يتبل سلمتي أبارنت كلو تأنكو تسفاناتهم أملاخي نيرو رديهم لهم that's why deep زغنا مزامورن درفز نبرو قدم رديهم لهم كابو مسوس جن ناس الناس يتوهبهم ناس الناس يتوهبهم systematically سلمتي كابت بارنت كم زي وصل جرامي من تمام أمريكا زلوا like حبرت السب نايت سلم كمالي نبرالو نعوت ملكت فريزو غنا حبرت السب كم زي نبر أنت هاجرسي أب عالم زعبي كنت بازلوا سلمت أب هجرة مخا كل 10% نهيز باز غونو كم تسلمت أمريكاويان زنبر وقت كنبر مفكرة دو نحادو كينات راي كل 100 بليون جنزب كتب تغلسي زي قاتات ناتا نايب حقت حاليا لهم تخون أنت تخونسي بتوم سلمت أمريكاويان كم تزنبر وقت كنبر مفكرة دو نو أي مفكرتين نقول لاتهم جنريشناتهم كم صغير مقبرات جن السيستم سلمت كل جزء كم يتعج عناتهم كم يلهم نخون بريم هذا دوسو سلبريتي دما سلمت كل جزء عج عناتهم هذا كم زي كونه كم زي كاب بسلطة حدا تري لزوجة سليم معات مخاينن معات وركن معات جلملان غيرك ومن غير نهزبه قبر كم زي كل وزون كلهم سلبريتي ناي سلم تريبو انت يمز قبروا نهزبهم كرودي في التنونيم ገንዘብ 15 መኪና ይገዝ ወርቅ ወድ ወርቅ ይገዝ ጫማታት ይገዝ ኣብ ኮንቴክስት af ገንዘብ ረክ ማለኩም ባይ ሲስተም ይዚ ካልኦት ሃገራት ሃብታማት ክኾኑ ከለው ዓዶም እዮም ዝረዱ ህዝቦም እዮም ዝረዱ እዚኦም ጸለምቲ እዚኦም ግን በፍጹም ክረዱ ዝኽእሉ ሰባት ኣይኮኑ ዝኽእሉ ኣፍሪካ ኣሎ ገለ ንሓንስኪ ኣብ ኣፍሪካ ኣብ ጸሊም ኣሜሪካዊ ክዕረይ ክእል እንተኢሎም ኣብ ኣፍሪካ ኸይዶም ረዱ ኣይረዱን እዮም ውዑዳት ካብኣቶም እዮም ንእሽተይ እዮም ካ ዝገብሩ تأتيهم عقم زلهم سعادو أبكال هجرات كيرم عبيت نجارات يمزجور but these are people already أبحنقولهم زتجوزوا سبعة سلزخانو نسخة خمام نعمكم رول موديل لا تكبرهم كن يجزي فيديو يبلغوا تعلمت سيلبريتي زون كلهم درفت دوزهم ناي باسكت ساتي كم رول موديل كيت وصدوا مسا مخنياتو نساتهم حبتيمهم كن دجال فيلا غيرهم نتهم أبغور بيتهم زنبرون دعوا حفص نبرو كتحنوهم زي فتنو سباتي تديهم الله معناته اساس كم يعبيها عبرت السبكه كتر لك هذا كاباتهم مسوم زعبيه منالو زي سنغالاوي رابر اكن نسو ابعدو كندي نجر كغبر فتينو بعقم اتليست افريكا اصلا زخونه سلاد سمعتنا عد نجر بتياتهم كن جايزي بليونيريو what did he do nothing ولا حد زغبر يلا نشتي ابزا بيت تمرت حق زغله anyway so much about that نروس عيوسي انا ما لسابتي نتهم قرب افريكا صبو نجر كتركم جمرت كبخميم زمصو كم حاليتنا افريكا زي قدمت جرانا انتايو قبل الافريكان قبل كالوت هاجراتن زي زور دقفعي كالوت هاجراتنا افريكا كحجزو مزدله يجن اتهم صعدوا كما لم يمصوا كم حاليتو قينو تحاليات كنت يمسر عيوج the countries to build ports and different To infrastructure build what? port And what's wrong with that? and well because Countries that need ports get ports. but they're making people dependent on I mean I know it's the same thing that we've done which is No, it's not. horrible around the world They are far more humanistic than the United States ever was. really I'm been very concerned كم ذات ريواد اللهم بلوندر سام كوينن كم gazetኛታት ኮይነን መጻ ብዛዕባ ህዝብ ኣፍሪካ ከምዛ ሓልዩ እትሰብ ድማቲ ጌና ዘይነቅ ኣፍሪካ او ግን ዝተማህረ ድመስሎ ነዚአን ይትሰምዕ እንታይ ትብል ዘላ ኣነ ብዛዕባ ኣፍሪካ ብጣዕሚ የዝሓዝን ዘለኹ ቻይና መጽያሲ ወደባት ትሰርሓሎም ኣላ ኤርፖርት ትሰርሓሎም ኣላ ሆስፒታላት ትሰርሓሎም ኣላ ጽርግያ ትሰርሓሎም ኣላ ማዕድናት ተውፅኣሎም ኣላ እዚ ከዓ ገንዘብ ተለቁሖም ስለ ዘላ ኣብ ዕዳቱ ትወም ኣላ ኢላ ተሓተላ تاي مسجمالو صرجع زي بلوم ودب زي بلوم حكمنا زي بلوم ترى خبز تاي سجمالو يلوسي نو يردعني يسوقن كم تنحنا نقبرز نبرنا نو هاي تتحاوى وسيلوا صغا أمريكا هاي تخم غير كي تفلتني غيلوا أجر كخم غير هاي تفلتني بومبيا وريدات تفلت أيوة conversation كميل كقتلي زيد ما تحكي هذا كابتن نيجريخ كيلاتات موراتيو نأمريكا نتي هجمناتهم صبوا غير زس أفلي نخنديك قتلي we don't know lately about China they are now all over Africa, buying things and investing over there and getting those countries dependent on them and supporting, non-democratic people. And I'm just Like whom? Well, We are in a country that supports Saudi Arabia. yes, that's true. Right. So suddenly we have a problem with, superpowers supporting non-democratic people. He is very brilliant, very very brilliant. دايلزم اللي سلازل الريح مارو
እዚ ቻይና መፂኣ ገለ ትገዝኦም እንታይ ገዚኣ ቻይና በአፍሪካ መሬት ገዚኣ እንታይ ገዚኣ ኢንቨስት ትገብራላ ዊን ዊን ኮኦፕሬሽን እንካን ሃባን ኦኬ ንግደፈ ንሱ እንታይ ትብለላ መፂኦም ነቶም ድኻምነት ናይ አፍሪካውያን ዲሞክራሲያውያን ዘይኮኑ መንግስታት መንግስቲ ግን ዲሞክራሲያውያን ዘይኮኑ ኢሉ ሽርክነት ንክገብር ኣይክልክሎን ኢሉ ኸሊፍዋ ስዑድ ዓረብ ዲሞክራሲ ድዩ እዞም ኩለን ሃገራት ዓረብ ዲሞክራሲ ኩዌት ዲሞክራሲ ቀጠር ዲሞክራሲ ዑማን ዲሞክራሲ ባህሬን ዲሞክራሲ እዞም ኩሎም ቢልዮን ገንዘብ ኢንቨስት ገይራትሎም ዘላ ሃገራት ዓረብ ዲሞክራሲ ግብፂ ዲሞክራሲ ነው ንዓታቶም ዲሞክራሲ ዝበሃል ኣይገድስን እዩ ግን ንቻይና ክኾን ከሎ ግን ቻይና ኣብቲ ናቶም ኮር ፕሪንሲፕልስ ንሕና ናብ ኣብ ፖለቲካ ናይ ሃገር ኢንተርፊር ኣይንገብርና ዲሞክራሲ ኹን ኣውቶክራሲ ኹን ኮሙኒስት ኹን ንዓኻ ዝምልከት ንሕና ከም ቢዝነስ ምሳኻ ክነግድ ከለና ነቲ ዘሎ መንግስቲ ከም መንግስቲ ናይቲ ሃገር ኢና ንወስዶ ምስ ኢና ድማ ዲል ንገብር እዚ ድማ ልውላዊት ሃገር ትበሃልኩም እያ እንታይ ዓይነት መንግስቲ ኣለዋ እታ ልውላዊት ሃገር ባዕላ እያ ትውድኦ ህዝባ እዩ ዝውድኦ ካብ ካልእ ዝመፅእ ሃገር ግን ብዛዕባ መንግስቲ ናይቲ ሃገር ጃጅመንት ክገብር ዝፍቀዶ የለን ከምንቶ ዝኸውን ነይሩ ናይ ኣሜሪካ ብንኮታት ይበዝሕ ዝንብሎ ፀናሕና እዩ ንዓመታት ዝቐፀለ ሬሲዝም ወይ ዓሌታዊ ኣካይዳ ብፀለምቲ እዚ ኩሉ ናይ ድራግ ግዳይ ኮይኖሞ ዘለው መንግስቲ ክፈትሑ ስለዘይደለየ ይኮነ ኖ ከምኡ ክኸውን ስለዝተደልየ እዩ ኦኬ ንቐፅል ኣብዚ ኣብ መንጎ እዚኦም ክልቲኦም ዘላ ኮንቨርሴሽን ንእሽተይ ክፋል ክንሪአ ኢና ድሕሪኡ ኣብቲ ዘሎ ኩነታት ከዓ ክንከይድና እዚ ኣብ ዝኾነ ይኹን ዩኒቨርሲቲ ኣነ ማስተር ዲግሪ ገይረ ፒኤችዲ ገይረ ዝብለኩም ሂ ሃዝ ነቨር ሂርድ ነዚ ነገራት እዚ ሰሚዕዎ ኣይፈልጥን እዩ ካብቲ ትምህርቲ ወፃኢ ኣብ ሶሻል ሚድያ ከይዱ ኣብ ኮንፈረንስስ ከይዱ እንተደይ ሰሚዕዎ ምናልባት ገሊኦም ኣለው ንኣብነት ከምዚ ክሰምዑ ከለዉ መን እዮም ትራሽ ክገብሩ ዝፍትኑ ምሁራት ኣይኮኑ ንሳቶም መፅሓፍ ዘንበቡ ጥራይ ዝብሎም ኣነ ትምህርቲ ዝኾነ ቤት ትምህርቲ ከይድካ ክትመሃር ትኽእል ኢኻ ኣብቲ ፊልድ ናትካ ዩር ጉድ ታኻ ተማሂርካ ብዘይገድስ ኣብቲ ዓውድኻ ክትፈልጥ ትኽእል ኢኻ ብናይ ዓለም ፖለቲካ ግን ፈላጥ ኮይኑ ኣብ ሕብረተሰብና ከምኡ ኣለዉ ምሁራት ዝመስሉ ግን ኩሉ ዝፈልጡ ኮይኖም ኣክት ዝገብሩ ተዲኹም ኣለዉ ንሳቶም ዝተምሃሩሉ ሓደ ዓይነት ብፍላይ ዶክተር ዝገበረ ሰብ ተረኺብኩም ፒኤችዲ ዘለዎ እንተኮይኑ ብዛዕባ ናይ ሓደ እግሪ ናይ ገመል በታ ሓንቲ እግሪ ጥራይ ፒኤችዲ ዝገብር ብጣዕሚ ስፔሻሊስት ኮይንካ ካብ ፒኤችዲ ትገብር ስለዚ ዶክተሬት ገይረ ዝብለኩም ሰብ ክሳዕ ክንደይ ፀቢብ ብዛዕባ ሓደ ነገር ከም ዝፈልጥ ጥራይ ክትፈልጡ ኣለኩም ብዛዕባ መንኩብ እንድሕር ኮይና ኣፅኒዑ ብዛዕባ መንኩብ ኩሉ ብዙሕ ነገራት ብዛዕባ እዩ ዝፈልጥ መንኩብ ጥራይ ግን ኣይኮነትን ኣካላት ናይ ወዲ ሰብ ብሙሉ ኣካላት ንግደፈ ንሱ እቶም ነዚ ከይሰምዑ ኣሽካዕላል ዝፃወቱ ከም ዝፈልጡ ዝገብሩ ንዖም ረሲዕኩም ሓንጎልኩም ኣስፍሕዎ እዚ ነገራት እዚ ጆርጆ ስለ ዝበሎ ወይ ኣብዚ ቻነል እዚ ስለ ዝመፀ ኣይኮነን this is a very very fundamentally ኣገዳስነት ዘለዎ ፍልጠት እዩ ናይ ኩሉ ዓይነት ተመክሮ ክህልወና ስለ ዘለኒ ኣንድማ ደምፆ ዘሎ ሶሪ ነዊሕ ኮመንተሪ ይበላ yes I do they're in Africa. They're lending money to countries to build ports and different infrastructure. To build what? Port. And what's wrong with that? And that the United States ever was. Really? Okay. Absolutely. Great. So. That the United States ever was. Influence. Yeah. Interventionist. Absolutely non-interventionist in a way that Europeans, the West, has never managed to fathom. When it comes to the influence of China outside its borders, I have to say, firstly, it's quite remarkable that they don't seem to have any military ambitions. Secondly, Africa. I'll give you an example, a specific example. Ethiopia. 2004, because it has power, but it lacks primary resources. Now, instead of going into Africa with troops, colonially, destroying the country, killing people like the West has done for the last 100 years, what they did was, they went to Addis Ababa, and they said to the government, we would like, we can see you have problems with your infrastructure, we would like to build some new airports, upgrade your railway system, create a telephone system, and rebuild your roads. And we'll do this all for free. No strings attached. We don't want anything from you. And they did. Why did they do it? Because it's soft power. Because እንታይ ዝብል ዘሎ ናይ ብሓቂ ቻይና ናብ ካልኦት ሃገራት ክትከይድ ከላ ምስ ኤሮጳውያን ብናይ ኤሮጳውያን ዓይኒ ብናይ ኣሜሪካ ዓይኒ ክጥመቱ የብሎምን እዩ ዝብላ ዘሎ ብሕፅር ዝበለ ቻይና ዝኾነ ይኹን ሃገር ዝኾነ ይኹን ህዝቢ በዲሎም ኣይፈልጡን እዮም ክመፁ ከለዉ ዲል ክገብሩ እዮም ዝመፁ ንኣብነት ኣብ ኢትዮጵያ ዝነበረ ብቐረባ ኣነ ስለ ዝፈልጦት ኣብ ኢትዮጵያ ክመፁ ከለዉ ነዳዲ ክህልዋ ይኽእል ኢሎም ጠርጢሮም እዮም መፂኦም ኢሉ ሕበቢ ዘድልዮ ኣይኮነን ምስ መፁ ግን እቲ መንግስቲ ብዙሕ ናይ ትሕተ ቅርፂ ፀገም ስለ ዝነበሮ እዝን ብጥርሑ ክንገብረልካ ኢና ብጥርሑ ግን ኣይኮነን ኣብ መወዳእታ ዕዳ ኣለዎ ኣብ ልዕሊኡ ድማ እንታይ ኣለዎ ሶፍት ፓወር ይሂቦም ነይሩ እቲ ኩሉ ትሕተ ቅርፂ ዝገበሩሎም ንኢትዮጵያ ኣዝዩ ብዙሕ እዩ እቲ ዕዳ ዝሃብዎም ጥራይ ኣይኮነን ብዙሕ ብጥርሑ ከም ዝገበሩሎም እዩ ዝነግር እዚ ስኮላር ማለት እዩ በቲ ኮይኑ በቲ ግን ነዳዲ ክርከብ ተኮይኑ ፅባሕ ንጎ
ብመንገዶም ከም ዝወፅእ ስለዚ ቻይና ክገብሩልካ ከለዉ ንነዊሕ ዝፀመተ እዩ ናብ ኤርትራ ክገብሩ ከለዉ እውን ንነዊሕ ዝፀመተ ስትራቴጂካዊ ረብሓ ስለ ዘለዎም እዩ ኦኬ ናይ ቻይናን ኣሜሪካን ከወዳድር ኢለ ኣይኮንኩን እስኪ ኣብዚኣ ሓንቲ ሰባት ንሕና ኣብ ዲሞክራሲና እንታይ ይብሉን ንዓይ ኣብ ዲሞክራሲ እናተቐመጥካ ስኻሲ ከመይ ጌርካ ከምዚ ትዛረብ ዝብሉን ኣለዉ እስከ ዲሞክራሲ ውሽጢ ክንሪኦ ናይ ኤውሮጳ ዲሞክራሲ ንሪአሎም እዩ In fact, it's only become more complicated. Today, if you want to call Europe, you'd have a list of numbers to choose from. There are 4 presidents in the EU, each with a different job. You could ring up the president of the European Commission, who handles the day-to-day operations, or the president of the European Council, who represents the member states. Maybe you try the president of the European Parliament, who represents the people. Or for an extra twist, there's the rotating presidency, held by a different country every 6 months. To further complicate matters, there's also the executive vice president for foreign affairs. So ክንደይ ፕሬዚደንት ኣለዋ ኤውሮጳ እንድሕሪ ኢሎምኩም 5 ፕሬዚደንት እዩ ዘለዋ ሓደ ፕሬዚደንት ናይቲ ኮሚሽን ትበሃል ኣላ እዛ ኡርሱላ ቨንደርላይን ትበሃል ማለት እዩ እጂ ድማ ሓድሽ ማንዴት ተዋሂብዋ ዘሎ ናይቲ ዩሮፒያን ካውንስል ፕሬዚደንት ኣለዎ ስለዚ መን እዩ ንኤውሮጳ ዝውክል ንዝብል ብጣዕሚ ከቢድ ትሕቶ ዩሮፒያን ፓርላመንት እቲ ህዝቢ ዝመረፆ ፕሬዚደንት ናቱላ ካልእ ተቐይሩ ኣሎ መስለኒ ሕጂ ፕሬዚደንት ናይቲ ካውንስል ዝበሃል ኣሎ እናዞረ ዝኸይድ ማለት እዩ ከምኡ ድማ ፕሬዚደንት ቫይስ ፕሬዚደንት ወይ ድማ ናይ ፎሬን ኣፌርስ ሬፕሬዘንታቲቭ ኩላቶም እዚኣቶም ከም ፕሬዚደንት እዮም ዝቁፀሩ ስለዚ እቲ ዝገርም ክፋል ኣብዚ ሕጂ ክትሪእዎ ኢኹም ዩሮፒያን ዩኒዮን እቶም ቀንዲ ነቲ ሃገር ዘመሓድሩ ህዝቢ ዝመረፆም ኣካላት ከም ዘይኮኑ ኦኬ ንቐፅል Responsible for Europe's foreign policy. And of course, there are still the 27 heads of state, each with their own national priorities. It's no wonder the question still lingers. Who really speaks for Europe? And this leads us to one of the core issues of the EU. No one gets it. Simply put, the European Union is a labyrinth of bureaucracy that even seasoned politicians struggle to navigate. Let's take lawmaking, for instance. The European Commission, one of those many presidents, proposes new laws. Seems straightforward, right? But then the European Parliament gets its hands on the proposal, amending it and debating it. And once they've made changes, it moves to the Council of the EU for more amendments and votes. And don't get it mixed up, because this isn't the same as the European Council, or the Council of Europe for that matter. Those are completely different institutions with different roles. So እንታይ ብለና ኣሎ ሓድሽ ሕጊ ከታታትዎ እንተኮይኑ ንኣብነት እቲ ዩሮፒያን ኮሚሽን የታታትዎ ሽዑ ናብቲ ባይቶ ይኸይድ ሽዑ ድማ ካውንስል ኦፍ ደ ዩ ዝበሃሉ ናይቶም ፕሬዚደንታት ዘለዉ ናይተን ሃገራት ናቶም ካውንስል ድማ ኣሎ ደን ካልእ ኣሎ ዩሮፒያን ካውንስል ዝበሃል ኣሎ ፕሬዚደንት ከምኡ ድማ ካውንስል ኦፍ ዩሮፕ ዝበሃል ኣሎ ኩሎም ነዚ ነገር እዚ ክርድኦ ዝኽእል እቲ ዝኸበደ ቢሮክራሲ ዘለዎ ኤውሮጳዊ ሕብረት እዩ ኤውሮጳዊ ሕብረት ብፍጹም ክነቃነቕ ዘይክእል ናይ መንግስቲ ቢሮክራሲ ዘለዎ ወይ ከዓ ሕልኽልኽ ዝበለ ናይ ቤት ፅሕፈት ክሳብ 60,000 ሰራሕተኛታት ከም ዘለዎ እቲ ኮሚሽን ዝኾነ ነገር ንከሳልጥ ድማ እቲ ዝለዓለ እቲ ዝበርትዐ ቢሮክራሲ ዘለዎ ብራስለስ ምዃኑ እዩ ዝነገር and that's why እዚ ክሳብ ዘይተዓረየ እቲ ኮሚሽን ዓብ ስራሕ ክሰርሕ ኣይክእልን እዩ ዝብል ኣርጊመንት ዝመጽእ Institutions with different roles. Confused yet? Yes, so is everyone else. And it's not just about the complexity, it's also about the speed. The EU often feels like a bureaucratic monster that moves before. The sheer scale of this process is staggering. The entire European Parliament packs up and moves from Brussels to Strasbourg for a week of plenary sessions. Only burning to agree on anything. Take migration as an example. So you think it's too growing frustration, you think it's too harsh. Others too lenient. Years, and they finally reached a deal. And yet despite the time it took, it's a deal that no one seems to like. Vote. But with a 50% turn of engagement is alarmingly low. And this leads to yet another institution representing nearly 500 million people, 70%, and it's clear that citizens aren't feeling connected to the EU. ከምኡ ማለት ኮሚሽን ከባቢ 50% ፍርቂ ናይቲ ህዝቢ ኣየድምፅን ኣብቲ ናይ ኮሚሽን ምርጫ ስለዚ ፉል ሬፕሬዘንታቲቭ ዲሞክራሲ ኣለኒ ክትብል ትኽእል ዶ ኸማን ንነፍሱ ዝኻለ ሕቶ ይብል ኣሎ ስለዚ ከም ንሪኦ ዘለና ካብ 2004 ከመይ ኢሉ ኸይድ ነይሩ መብዛሕትኡ ግዜ 40% ህዝቢ እዩ ዝሳተፈሉ ኣብቲ ምርጫ ማለት እዩ ስለዚ ንህዝቢ ዝወከሉ ክትብሎም ኣይትኽእልን ኢኻ ኣብ 2019 ንመጀመርያ ወሲኹ ሕጂ ድማ ናብ 50 ሜይ ብ52 ደረጃ በፂሑ ኣሎ ስለዚ ኣብቲ ናሽናል ኢሌክሽንስ ክኾን ከሎ ግን ናይ ሃገራቶም ክኾን ከሎ ራዕሊ ረይዎ ክሳዕ ክንደይ ኣብቲ ናይ ናሽናል ደረጃ ከም ዝሳተፍቲ ህዝቢ ኣብቲ ናይ ዩሮፒያን ዩኒዮን ግን ተገዳስነት ከም ዘይብሉ እዚ ከዓ ምልክት ናይቲ ዘሎ ኩነታት እውን ክንገልፆ ንኽእል ኢና ሓንቲ ኣብዚኣ ዘረባ ኣላቶ ብዛዕባ እቲ ኣዘራርባ ክዛረብ ከሎ ክሳዕ ክንደይ እቲ ኮሚሽን ካብቲ ህዝቢ ዝተነፀለ ምዃኑ Like your national government, you have no direct say in who sits in the commission or who becomes the commission president elected. That's right, unlike your national government, you have no direct, even worse, the European Commission itself is not elected. That's right, unlike your national government, you have no direct say in who sits in the commission or who becomes the commission president. Those decisions are made behind closed doors by the 27 heads of state across Europe. So, ትሪእዎ ኣለኹም እቲ ዩሮፒያን ኮሚሽን ዝበሃል እታ ኡርሱላ ቨንደርላይን ፕሬዚደንት ናቱ መን ኣብቲ ኮሚሽን እቲ ከም ዝኣቱ ህዝቢ ይኮነን ዝውስኖ
من دعاتهم head of states توم بريزنتات الكاد مرس كيما ما بحب هجركا نسوم يمزوسنو سلازي كوميشن نا يوروبيان يونيون completely نا بيروقراسي مخانون حزب زمرصو تكال كم زي كونن اتقند نتي يوروبيان يونيون زنقسقسو دما ازي يوروبيان كوميشن زبحالي اورسولا فاندرلاين بريزنت ناتو انتاي زرينا زلو بحزب استمرصو زي كونه ببيروقرات استمرصو مخانوم اذا انتاي زري حزبي بتخكل بت كوميشن ريبريزنتد كون كم زي كل يت نساتهم توم زبالة ديمقراطية على مخانم لذي أبزو كوميشن يوروبيان يونيون زر لسب منجسو حزب زمرتو ديمقراطية غينو زخوان حلافي حزبي كمرتو زقبا حزبي كم تنسوم زبلو مالتيو نسوم زمرتو ودي كونسي توم بريزنتات بحال وي برايم سارة توم زمرتو لذي نحزب زوكل هيكونن أبتعد الحرمجارجة من كم زمرتو تزبي هيفلتني لذي نحزبي زوكل كوميشن هيكونن يمزبلو زلو تارجمنت again كل زي ديمقراطي وش تأتينا خرية سلزلنا يعني زي زمسالكم زلو I have nothing against that but again كنا مهارلو كن كلا لنا سؤال كا ديمقراطي ترجمو زي الدوسب عصر تجزينا تقال كدر بسلزو عليه دمسالكم زلهم هجنا بتي كنت بانمزا. Because in 2 weeks, things are about to change forever for the United States. It's about to get wild. And I'm not even talking about the U.S. election, which is 30 days away. 3 huge news stories we need to get to today, because you see, while the rest of the world is watching World War III unfold in the Middle East right now, an economic bombshell just went off in China. And the Biden administration is not even talking about it, because they want you to think everything is fine 30 days before the election. So, مبزحتو تي أقداس معبالتات بدرجة عالم زقبر زلو ميديا كافر هاي قبروني زلو لومي صبوغ زخونا الشفان ونسلو زلو الشفان كان تاي قطبايو نو زي كينات معكلاي مبراغ زلو لنكني كومر مانا يوكرين مسوساكا أقداس تفز عميتات كالوت بزوم نقرات زياتهم تعبيت أميام زحالف زلو نقرات قني فتس أميال لمالت هيكونن أبنت أبزوانزي ببريكس قبر زلو زبالو يزريو. You're not dealing with higher prices. You're not dealing with inflation. You didn't just lose your job. And also the Fed just lied right to our faces, telling us that the U.S. economy is strong. We're going to show you that as well. And a separate massive story is unfolding in Russia right now, where President Putin is preparing to dump the U.S. dollar in earnest. So let's start right there. Let's start with that. In just 2 weeks, Putin, China, and the BRICS nations are crafting the perfect storm to challenge and potentially dethrone the mighty U.S. dollar once and for all. So, ناي أمريكا كونتات أبزوانزي أبيت كونات ساتف على تراي ده كونه تقول تبع كمزي كونتات كلا perfectly function كبر كمزي كل ردو كونالو أبرتو زخنا كونات بزوع جنزبا كونات invest كبر على أمريكا بزوانزي yes تي جنزبتي باصوار كونات بعدها سلسلة زلو نتي إيكونومي أبركتر لو يابتي إيكونومي كم أوروبا يكونن أوروبا تجنزبنا أمريكا سلسلة خي زلو بتعمي زر مسلو أمريكا جن تي جنزب زوهاب زلو أسوار كبعدهم سلا دفر زلو بلين كان دم بافيل ويو 9% نايتنو بجنزب أبزع عدنا يسترف أسوار جرناين نهبوهم سلا زبالة حاجة زلوي أنت خونه الفيد بحال فدرال ريزيرف مالتي أبزع حلفه كنت طبعا أمريكا بتعمل تبو كم زلون employment level وين أب health درجة كم زلون inflation تحتي ورد كم زلون كم زحسوي زنقر زلون income نايتو أمريكا وين تبو كم زلون نجيرو جيجا مخانوجن دحر حبري تصنع له دما نو تكاجينا أنا نرنا له الريمو مالتي so كل زنقرات كتير خلقة جل نقر تحباله أكل تصومن أبزن زمت زلوا ورح عصرت إسراتات عبيلو ناي بريك سميت كلوي أبت سميت تدما حدا عبي تسبي زجبرلو أرسلون تاي تارستي سكان اسمعي. Yes, you heard me right. It's not just talk. This is happening, and they're not bluffing about it. They've been warning us for months that October is the month. That's when shit is going to hit the fan. That's when it all goes down. So here's the scoop. On October 22nd, Russia rolls out the red carpet for all these BRICS nations to come into Russia. And this isn't just a quaint little meeting of small economies. No, this is the power play. I mean, think of it like this. After World War II, right, the U.S. held the Bretton Woods Conference, where it was decided then that the U.S. dollar would become the reserve currency of the world. Well, this is their Bretton Woods Conference. And it's a clear signal as Putin can possibly send that the days of the United States financial dominance might be numbered. With BRICS now covering a whopping 46% of the world's population, 36% of the global GDP. This shift isn't just about economics, it's a seismic geopolitical move. So, BRICS summit نايتهم head of states نايتهم president زرهابولو سلازو خونه أبزوانزي نساتهم دما حدا عبي نايتي financial instrument ويون payment system international payment system كتاتاتو ويون كاله exchange كتقبلوا زخلو حدش حسابات كمصو مخانم سلازي نقر زلو أمريكا أبناي مريجا هموت أبزلاتلو كوينات عبيتي أب مس إيران كتواجع بتدما مس راشا أب كتواجع لا بتحسب زلا جزء حدا عبي قطباوي نوتك مصوم كم زخلي زنقر زلو مرأي ناتو نزل ريبورت زترا دي كنس بخل عنقل كريوس لازم فتن زياس كسموا. We look at the rise in the use of yuan in cross-border trade settlements this year.
as a part of Beijing's efforts to elevate the yuan's profile in foreign businesses, its use for global transactions has increased by over 20% this year. Between January and August, total እንታይ ትብል ዘላ ዩዋን ናይ ቻይና ባጤራ ማለት እዩ ኣብቲ ናይ ዓለም ንግዲ ብ10% ከም ዝወሰኸ ስለዚ ኣብቲ ንግዲ ናይ ዓለም ቻይና ምስ 120 ሃገራት ከም ሜይን ፓርትነር ናይ ትሬድ ናቶም ምዃና መጠን እቲ ንግዲ ምስ ካልኦት ሃገራት ትገብሮ ዘላ ብዝተኻለ መጠን ዶላር ገዲፎም ብኻልእ በቲ ናይ ቻይና ባጤራ ወይ እውን ብናተን ባጤራታት ኤክስቼንጅ እናገበራ ክኸዳ ከም ዝፍትና ዘለዋ ብሓፈሻ ድማ ኣብቲ ንግዲ ትሬድ ሰርፕላስ ስለ ዘለዋ ቻይና ንኣብነት ምስ ቻይና ትነግዶ ኤርትራ ምስ ቻይና ክትነግድ ከላ ኤርትራ ንቻይና ትሰደዶ ይበዝሕ ወላ ኤርትራ ካብ ቻይና ትወስዶ ይበዝሕ ይትፍለሊ ኤርትራ ካብ ቻይና ትወስዶ ዝበዝሕ እንተኮይኑ ንኣብነት ባጤራ ናይ ቻይና ጥራይ ክትጥቀም ኢኻ ትግደድ ስለምንታይ ትርፊ ስለ ዘይብልካ እቲ ንስኻ ትሸጦ ዘለኻ ነቲ ትገዝኦ ዘለኻ ስለዚ ያኽለካ በቲ ናይ ባጤራ ዩዋን ናይ ቻይና ጥራይ ክሸጥ ክትፍትን ኢኻ መብዛሕትአን ሃገራት ኣፍሪካ ካልኦት ሃገራት እውን ጣልያን ወላ ፈረንሳ ወላ ኩለን ሃገራት ኤውሮጳ ምስ ቻይና ኢቭን ኣሜሪካ ወሲኽካ ምስ ቻይና ዘለዎ ንግዲ ትሬድ ደፊሲት እዩ ዘለወን ቻይና ትሬድ ሰርፕላስ ኣብ ዓለም ብንግዲ እቲ ዝለዓለ መኽሰብ ዘለዎ ሃገር ኣብ ዓለም ቻይና እያ ስለዚ ትሬድ ሰርፕላስ ስለ ዘለዋ ባጤራ ናታ ዝኾነት ሃገር ክትጥቀመሉ ዶላር ብሰንትራል ባንክ ናይ ኣሜሪካ ስለዚ ላዕልን ታሕትን ስለ ዝገብርዎ ዘለዉ ቻይና ድማ ሬት ናቶም ናይቲ ካረንሲ ናቶም ፊክስድ እናገበሩ ወይ ስቴብል ስለ ዝኾነ ሬላቲቭሊ ማለት እምበር ስቴብል ኣይኮነስ እውን ሃገራት ናይ ቻይና ምስ ቻይና ዝገብሮ ንግዲ ናይ ቻይና ባጤራ ንኽጥቀማ ዝመርፃሉ ኩነታት ንዓብየ ይኸይድ ኣሎ እዚ ዜና እዚ ኣብ ሜይንስትሪም ሚድያ ከምፅዎ ይደልዩን እዮም ስለምንታይ ኣሜሪካ ክትሓብኦ ስለ ትፍትን ዘላ ሰብ ክፈልጦን ሰብ ከዘውትሮን ኣይደልዩን እዮም ግን ኣገይን ኣሜሪካውያን ድማ ብዙሓት ነዚ ኩነታት እዚ ብቐረባ ዝከታተልዎ ስለ ዘለዎ ኢና ንርኢ ዘለና happening while no one is even running the White House right now. I mean, who's in charge? And President Trump has been warning about the de-dollarization for months now. Our country's going to hell, and we're not going to be the big bar. We have power, but it's waning. In fact, it's waning in terms of our currency. And I'm not just talking about the value of our currency. I'm talking about our currency being used throughout the world. You want it to remain. You want the dollar to remain the world's reserve currency. Well, I think it's bigger than losing any war. But it's what's happening behind. So Donald Trump ብንጹር ዝበለ እዩ ዶላር ብጣዕሚ ዋጋ ናቱ እናጎደለ ይኸይድ ከም ዘሎን ወይ እውን ወላ እውን ኣብዚ እዋን እዚ ዝወዳደሮ ባጤራ እንተዘየለ ናብ ቻይና ኣዝዩ ድሕሪት እዩ ዘሎ ነቲ ከም ሪዘርቭ ከረንሲ ኣብ ዓለም ደረጃ ስቲል ዶላር እዩ ዘሎ ንዝመፅእ ለሰይ ንክንደይ ዓመታት እውን ክፀንሕ እዩ ኤግዛክትሊ ክንደዚ ዓመታት ክትብል ኣይትኽእል ኢኻ እንተኾነ ኣሜሪካ ኤክሰሲቭሊ ናብ ውግእ እናተኮረት ክትከይድ ከላ ቁጠባ ናታ ገዲፋ ናብ ውግእ ጥራይ ከተተኩር ከላ ቻይና ድማ ነቲ ሓጓፍ በአሜሪካ ዝፍጠር ዘሎ ብንግድን ብሽርክነትን ብትሕቲ ቅርፃዊ ዝምድናታት እናተቀጦ ምስ ከደት ሃገራት ኣብ መወዳታ ምስ ኣሜሪካ ዝኾነ ንግዲ ተዘይብለን ዶላር ንክጥቀማ ዝግደዳሉ ምክንያት ክህልወን ኣይክእልን እዩ መብዛሕትአን ሃገራት ድማ ቁጠባ ናይ ቻይና ኣዝዩ ዓብ ስለ ዝኾነ መብዛሕትኡ ዘድልየን ነገራት ብምሉእ ካብ ቻይና ክኸውን እዩ ስለዚ ከምኡ ምስ ኮነ ናይ ካልኦት ባጤራ ናይ ኤውሮጳ ክርሳዕ ያው ከሎ ካብ ኤውሮጳ ትወስዶ ተዘይብልካ ንዩሮ ትሕዘሉ ምክንያት እውን የለን ስለዚ ክሳብ ክንደይ ተኣካይድ ኣብ ርእሲ ዝኸ ገንዘብ ናይ ራሻ ኣብኡ ዘቐመጥዎ ብዶላርን ብዩሮን ዘቐመጥዎ ሰሪዕካ ንዩክሬን ክትብ ከም ዘለካ እንተርእዩ እቲ ሃገራት ኩሉ እንታይ ገብር እዩ ካብዚ ገንዘብ ካብዚ ኣካይዳ ናይ ኤውሮጳውን ናይ ኣሜሪካን ክሃድም ክፍትን እዩ እዚ ግን ኣብ ሓደ ለይቲ ዝግበር ዘይኮነ ቀስ እናበለ ዝመፅእ እዩ ስለዚ ምናልባት ዶናልድ ትራምፕ ኣነ ነዚ ጠጠው ከብለየ ዝብል ዘሎ ከብሎ ዓቕሚ ኣለዎ ዶ ይከኣል ድዩ ቴክኒካል ኸ ይከኣል ድዩ ንግዜ ክንገድፎ ኢና ብሓፈሻ ግን እቲ ኩነታት ዝኽየድ ዘሎ ኩሉ እዚ ኣሜሪካ ኮርስ ናታ ወይ እውን መንገዲ ናታ እንተዘይቀይራ ሰልፍ ዲስትራክሽን በዓላ ነፍሳን ዝናን ረብሓናታን ተጥፍእ ዘላ ሃገር እዮም ዝብሉ እቶም ኣሜሪካውያን በዚኦም ዝሓርኩ ስለምንታይ ንሕና ረብሓና ኣንፃር ረብሓና መንግስትናትና ኣንፃር ረብሓና ንኢራን ክእግድ ከሎ ኢራን ምስ ቻይና ሙሉእ ብምሉእ ንግዲ ከም ትገብር እዩ ዝገብራ ዘሎ ንቬኔዙዌላ ክእግድ ከሎ ቬኔዙዌላ ሓብትናታ ብምሉእ ናብ ቻይና ብናይ ባጤራ ናይ ቻይና ከም ዝጥቀም ይገብራ ኣሎ ንኤርትራ ክእግድ ከሎ ንካልኦት ክእግድ ከሎ ተመሳሳሊ ንራሽያ ምስ ኣገዳ ሙሉእ ንግድናታ ናብ ቻይና ሽፍት ከም ትገብሮን ምስ ካልኦት ሃገራት ከም ትገብርን ገይርዋ ስለዚ እቲ ኣካይዳ ተገምጢሉ ንኣሜሪካ ዝያዳ ዝፀሉ ዘሎ እዮም ዝብሉ ዘለዉ ግን እቲ ሕጂ ዘሎ ኣብ ስልጣን ዘሎ ናይ ኣሜሪካ ብጀካ ኣገዳን ውግን ካልእ ፖሊሲ ንረብሓ ናይ ኣሜሪካ ከዳኣሉ ዝኽእል መንገዲ ስለ ዘይረኣዮ ዘሎ ናይ ራሽያ እጂ ድማ ንኢራን ክሃርም ፀኒሑ ድማ ንቻይና ናብ ውግእ ወይ እውን ናብ ምቕርቃር ገፁ ዝኸይድ ፖሊሲ ጥራይና ንሪእየሎም ዘለና ካብቲ ዘለዎ ንክወፁ ዝጥቀምሉ ስትራቴጂ ብዙሕ ፍልይ ዝበለ ንርኢ ኣለና ኦኬ ሶማች ባት ኣሜሪካ እስኪ ኣብዚኣ ብዛዕባ እዚ ኣብ ማእከላይ ምብራቕ ዘሎ
ስደተኛታት ተያጋጥሞም ኣለው ዝራዩ Chinese government says more than 1.2 million people have been displaced because of the Israeli bombardment of the country. With very limited resources, the government has prioritized the space it has to shelter its own citizens, leaving tens of thousands of migrants on the streets. After a journey that saw them scattered on the streets, moving from one city to the other, a group of 80 African women from Sierra Leone have finally found a roof over their መብዛሕትኡ ግዜ ኩናት ክካየድ ከሎ ኣብዚ ማእከላይ ምብራቅ ወላ እውን ኣብ ዩክሬን ኩሉ ግዜ ነቶም ደቂ ሃገር እዩ ሰብ ዝድንጋፀ ዝህብ ፅቡቅ እውን ኣብ መንጎ ዝርስዑ ግን መብዛሕትኡ ግዜ እቲ ዝኸፈ ሽግር ዘጋጥመን ድማ መን እዮም ኣፍሪካውያን ስደተኛታት እዮም ኣፍሪካውያን ስደተኛታት ግዳይ ናይ ኩሉ ፀገማት እዮም ምክንያቱ ብዛዕባኦም ዝግደስ ሰብ ስለዘየለ ብዙሕ ግዜ መንግስታት ናቶም ብዙሕ ይግደሱን እዮም ከምኡ ድማ እቲ ኣፍሪካን ዩኒዮን ዝበሃል ድማ መሓውር ስለዘይብሉ ኣይንቀሳቀስን እዩ ወይ ብዙሕ ኣይገብርን So then ኣፍሪካውያን ስደተኛታት ድማ መንጎ መንጎ ተቐርቂረን ህይወት ናተን ክሰምዓ ከለኻ ብጣዕሚ ተስፋ የቁርፀካ ሃማን ክሰምዓ ከለኻ came out to work to try to take care of my family, my kids. But since this war, I don't have job because of the war. There is no job everywhere. I was working in Kwenin village. Kwenin is very close to the border. It's about 3 kilometers away and very close to the bombings and the strike. Because of too much bomb, I was so afraid. I came to bed to So እዚኣ ትሪእዋ ዘለኹም ኣብቲ ከባቢ ደቡብ ናይ እስራኤል ደቡብ ናይ ሊባኖስ ትሰርሕ ዝነበረት እያ ኩሉ ምስ ተበለ ክሃድሙ እውን ኣይክእሉን እዮም ስለምንታይ እስከ ክሃድሙ ዘይክእሉ ፓስፖርት ናቶም ተታሕዘ እዩ ከፋላ ዝበሃል ሲስተም እዩ ዘሎ ኣብ ብዙሓት ሃገራት ዓረብ ክትመፅእ ከለኻ ነቲ ወሃቢ ስራሕካ ፓስፖርትካ ተረክቦ ስለዚ ኣይደልን እየ ኢልካ ካብቲ ስራሕ እውን ክትወፅእ ኣይትኽእልን ኢኻ ከቢድ እዩ ትመስርሕ ሳምታይምስ ገንዘብ ከይተዋሃቡ ይፀንሑ ሓንሳብ ገለ የጋጥሞም ስለዚ ንኣብነት ኤርትራዊ ስደተኛ ኢሎም ኣብ ኢትዮጵያ ብዙሕ ግዜ ብዛዕባና ዝፍክሩ ተዲኹም ኣለኹም ኢትዮጵያውያን ብዙሕ ግዜ ብዛዕባ ናይ ኤርትራ ስደተኛታት ክፍክሩ ትሰምዖም ኢኻ ስደተኛታት ኣብ ከም ዘለዉ ዶ ኣብ ኤሮጳ ኢኻ ዶ ገለ ደይብሉ የስ ተተሰለድና ንሕና ምዕቡል ዓለም ኣለና በብዝሒ መሰል ኣብ ዘለዎ ዓዲ ኣለና ክንደይ ኢትዮጵያዊ ኣብ በዓል ሃገራት ዓረብ ተጓሒፉ ዝነብር ዘሎ ክንደይ ብፍላይ ደቂ ኣንስትዮ ናቶም ክንደይ መስገድላት ይሕልፋ ኣብ ሊባኖስ ንኣብነት እጅ ብቐዳማይ ኣብቲ ኤርፖርት መዓት ኢትዮጵያውያን መንጎ ተታሒዘ ናበይ ከም ዝኸዳ ምክንያቱ ኣቢ ሬስኪው ክገብረን ኣይከኣለን ወይ እውን ሰደዳ ይረኣኹና ኣብቲ ኤርፖርት ግን ኢትዮጵያውያን ኣብኡ ተሸጊረን ከም ዘለዋ ዝዘውር ቪድዮ ነይሩ እዚአን ካልኦት ኣፍሪካውያን ከምኡ ንኢትዮጵያ ጥራይ ንበይና ሌይበል ክገብሩ ኢለ ይኮንኩ ንካልኦት እውን ስደተኛታት ኤርትራውያን ጥራይ ይኮኑ ተሰዲዶም ንኤርትራ ሲስተማቲካል ነቲ ሃገር ውሑድ ህዝቢ ስለዝኾነ ሲስተማቲካል ኩሉ ከነውፅኦ ንኽእል ኢና ዝብል ፖሊሲ ስለዝነበረ እምበር ስደት ካባና ንላዕሊ ዝስደዱ ኣለዉ ኣብዚ ዋን እዚ ኢለኩም እየ ንሊብያ ንየመን ዝስደዱ ሰባት ኣለዉ የመን ለይቲ መዓልትን ቦምብ እናኾነት ከላ ንየመን ዝስደዱ ሰባት ኣለዉ ብኡ ገይሮም ንስዑድያ ገይሮም ክኸዱ ማለት እዩ ካብ ኢትዮጵያ ኣሽሓት ሰባት ኣለውኩም ካብ ትግራይ መዓት ሰብ ኣሎ እንተኾነ እቲ ብድዕ ናቶም ኣብ ልዕሊ ኤርትራ ክኾን ከሎ ግን ኣይዋሓጠለይን ያነ ስለዚ ስደት ንኩሉ ከጋጥሞ ዝኽእል ዕጫ እዩ መመክሒ ድማ ኣይኮነን ሽግር ተጋጢሞ ሰብ ክስደድ ይኽእል እዩ መመክሒ ክትጥቀመሉ ግን የብልካ ኤርትራዊ ድማ በቲ ኣብ ልዕሊ ኤርትራ ዝወረደ ፅኑዕ ዝኾነ እገዳ ዝኾነ ነገር ክትገብር ስለዘይከኣለ ብዙሕ ሰብ መናባብሮ ከፊዎ ሓሲሞ ካብቲ ሃገር ወፂኡ እዩ ከም ሕሱብ እዚ ዝሕባህ ነገር ኣይኮነ ማንም ስለ ዝፈልጦ ኤርትራውያን ስለ ዝኾንኩም ሰማዕትናት እንተኾነ ካብ ኤርትራ ስለ ዝወፀ ሃገሩ ክክሕድ ትፅበየ ዘለኻ ሃገሩ ክጠልም ትፅበየ ዘለኻ for God's sake ኤርትራውነቱ ክሸይጥ ትደልዮ ዘለኻ ከምኡ ክኸውን ዝደለኻዮ ኤርትራዊ እንድሕር ኢልካ ክትገብር ተሰዲድካ ብለካ ኢትዮጵያውያን እንዳይኮኑን ዝኽእሉ ኣብ ስደት ኮይኖም ኢትዮጵያዊ ኢሎም ክግዕሩ ዝውዕሉ ዘሎ ንዕኦም እንዳኸመይ ደይትብሎም እንታይ ክገብሩ ድዮም ወፂኦም ሰብ ኣነስ ግርም እዩ ዝብለኒ እቲ ኣብዚ እቶም ኢትዮጵያውያን እኳ ከም እንታይ ኢሎም ድሓን ሸለል ትብሎም ኢኻ ደላይ ፍትሒ ናይ ዲሞክራሲ ኢሉሲ ባንዴራ ናይ ሃገርካ ስለዝሓዝካ ኪድ ንዓድኻ ከይድ ብለካ ንዓድኻ ክትከይድ ኢኻ ይትኸይድን ንዓይ ዝምልከት ወይ ነቲ ሰብ እዩ ዝምልከት ባንዴራ ናይ ሃገሩ ሓዙ ንዓኻ ቆላዕ ዝብለካ ግን ክሳዕ ክንደይ ፀረ ሃገር ምዃንካ ጥራይ ዘረዳእካ ፀረ ህዝብን ፀረ ሃገር ምዃንካ ኦኬ ኣነ ነዚኦም ሕጂ ከባጭወለን ኢለ የኮንኩን ግን እቲ ናብቲ መናብሮ ክሰምዕ ከለኹ ናይ ብሓቂ ሓዚነ Mary's colleague in this shelter, Hassanatu Conte, is in a much worse condition. She had a car accident right before the war in Lebanon intensified. The war, yeah. And my then through the war. I only have a copy with my madam. Came in Lebanon. I only have a copy with my madam. The way she was treating me is not good. Sometimes no food. They are bullying us, shouting at us. Too much work for me. I don't have time to rest. Sometimes I work from morning till night. I don't have time to rest. Sometimes I work and then I
Here when he came. Sponsorship. Most migrants, their travel documents are held by their bosses. If they complain against the often deplorable working conditions on the streets without Modern day slavery because, first of all, it's called modern day slavery because, first of all, it gives no rights to migrants. They are treated as second-class humans. Often they are abused in homes, not even paid for the hard work they do, and evidently like not provided any. So ከም ትብሎ ዘላ ምዕቡል ግዜ ስሌቨሪ ወይ ከዓ ጊላነት ኢና ንርኢ ዘለና ኣብዚ ዘሎ እቲ ሞደርን ዴይ ስሌቨሪ ክሰርሕ ኢልካ ምስ ከድካ ፓስፖርትካ ይወስዱልካ ኣይደልን እነ ስራሕ ገድፌት ኢልካ ይፍቀደካን እዩ እንተዘየለ ጥራይካ ኣብ ፅርግያ ከም ትጓሓፍ ትኸውን ስለዚ ምናልባት ኤምባሲናትካ እንተተሓቢርካ ንዓድኻ ክትምለስ ትኽእል ስለዚ ክሳዕ ክንደይ ከቢድ መነባብሮ ከም ዘሎ ኣብ ካልእ ዓለም ምስትውዓል የድሊ ነታ ቃል ስሌቨሪ እናበልካ ኣብ ዝኾነ ካብ ትውርውራ ኣብ ዝግባእ ቦታ እንተተጠቀምካላ ድማ ዝበለፀ እዩ ናው ሌትስ ጎ ኣብዚ ጎረቤትና ንምፃእ ስምዕዎ ምስከብ እዚኦም ሰባት እዚኣቶም ካብ ዝባህና ምሁራን እዮም ኣብዮም ዘለዉ ብፍላይ ኣብቲ ቀርኒ ኣፍሪቃ ንዘለዉ ሃገራት ንኩለን እዮም ስጋኣት ኮይኖም ዘለዉ ልዕሊ ኩሉ ድማ ሚኒስትሪ ጉዳያት ወፃኢ ናቶም እዩ ክልተ ነገራት ኣለዉ መጀመርያ በዚ ክንጅምር እዚ ትሪእዎ ዘለኹም ኢትዮጵያ ድሕሪ ነዊሕ ሓሸውየ ሓድሽ ፖለቲካዊ ለውጢ ናይ ስልጣን ለውጢ ተገይሩ ከም ዘሎ እዩ ዝንገር ዘሎ ሓደ ካብቶም ኣብ ሓሸውየ ዝነበረት ድማ እዛ ፕሬዚደንት ከም ተሳለየት ካብ ስልጣና እዛ ናይ ኢትዮጵያ ፕሬዚደንት ዝነበረት ሳህለ ወርቅ ዘውዴ ትበሃል ዝነበረት ካብ ስልጣና ከም ዝተዓለየት እዩ ዝንገር ዘሎ ብምቕፃል ንዓዓ ክትክስ ተሓሰበ ድማ ከምኡ ነቲ ታየ ኣትቀስላሴ ዝበሃል ናይ ሚኒስትሪ ጉዳያት ወፃኢ ዝነበረ ናይቶም ሃገር ሕጂ ንሳህለ ወርቀ ብምቕያር ፕሬዚደንት ናይቲ ሃገር ክኸውን ምዃኑ እዩ ዝንገር ዘሎ ፕሬዚደንት ናይ ኢትዮጵያ ሽማዊ ዝኾነ ስልጣን የብሉን ሰለብራቶሪ ጀስት ከትካ ነገራት ንምምራቕን ኣብ ገለገለ ቦታ ምኻድን እምበር ብዙሕ ዓብይ ስልጣን ዘለዎ ስራሕ ኣይኮነን and ያ ንዑ መን ክትኮ እዩ ድማ we don't know ብሕጂ ክንሪኦ ኢና ኣምባሳደር ናይ ኢትዮጵያ ኣብ ኣሜሪካ እውን ዝነበረ ይመስለኒ ስለዚ ድሮ እዚ ወፅዩ ኣብ ነታ ፕሬዚደንት ዝነበረት ተኪዋ ኣሎ አባላት በአምስት ድምፅ ታቅቦ በአብላጫ ድምፅ የፌዴሪ ፕሬዝዳንት ሆነው ተሰይመዋል። ዛሬው ዕለት የኢትዮጵያ ፌዴራላዊ ዴሞክራሲያዊ ሪፐብሊክ ፕሬዝዳንት ከም ንሪኦ ዘለና ስልጣኑ ድሮ ኣብ ውሽጢ ዓመት ከይመልአ ካብ ሚኒስትሪ ጉዳያት ወፃኢ ተኣልዩ ከም ዘሎ እዩ ዝንገር ዘሎ እዚኣ ወረ ትሕምትሕም እውን ክትበሃል ቀኒያ እያ ብካልእ ክትኮ ይደሊ ከም ዘሎ ኣብይ ኣሕመድ ይዝረብ ነይሩ እዩ ስለዚ እታ ፕሬዚደንት ሳህለ ወርቀ ስልጣና ብምርካባ ክትወርድ ምዃና ኣንፃራ ካምፔይን ይገብሩ ነይሮም እዮም ገለ ካብቶም ተወለድቲ ናይ ኦሮሞ ሳህለ ወርቅ ዘውዴ ለአመት ሙሉ ምን እንደተደረጉ አናቅም፣ ምን እንደከፋቸው አናቅም። ግን ከቅርብ ጊዜ ወዲህ አንዳንድ የምንሰማቸው ነገሮች አሉ። ፈንገጥገጥ የፕሬዝዳንት ዘመናቸው እያለቀ ሲመጣ የሆነ ሸከክ የሚያደርግ ነገር ይጽፋሉ፣ ይለጥፋሉ፣ ይናገራሉ። ታስተውሳላችሁ? ጠፉ፣ አመለጡ፣ ቀሩ። ባይዘው ከሳቸው ጋር የወጡ ጋዜጠኞችንም ያስመልጣሉ። ከሳቸው ጋር ጋዜጠኛ ወጥቶ አይመለስም። ብዙ ፋኖ ካጫወታቸው ውሏልም አድሯልም ሰንብቷል። አመት ሆኖታል። እኛ ካወቀ አመቱን ሙሉ ያሳሰባቸው ፋኖ መዋጋት ከጀመረ አመት ነው። ከም ትሪእዎ ዘለኹም በዓል እዚ ምስ ህዝቢ ኤርትራ ሓድነት ከም ዘለዎ ዝኸይድ ዝነበረ ነቲ ህዝቢ ኤርትራ ኣንጻሩ ይጉስጉስ ከም ዘይነበረ ንዝኾነ ሰብ መድረኹ ጥራይ ዝፅበዝ እዮም just the moment ንእሽተይ ስሊፕ ወላ ሓንቲ እውን እኮ አንጻር ኣቢ ዝተዛረበተ የብላን ግን በቲ ናይ ፋኖ ሓዘን ከም ዘለዋ በቲ ናይ ኣምሓራ ዝኽየድ ዘሎ ሓዘን ከም ዘለዋ ዝገልፅ ፅሑፍ መፅሓፈት ተተቐባቢሎም በል ክብልዋ ቀኒዮም ኣይሶም ናይ ሳልሲ ድማ ካብ ስልጣና ትለላ እቲ ታየ ዝበሃል ቶፕ ዲፕሎማት ኢሎም ዝፍቅርሉ ዝነበሩ ድማ ካብ ሓደ ዓብይ ናይ ስራሕ ስልጣን ኣብ ናይ ሽም ስልጣን ኣሰጋጊሮም ኣለዉ this is their business ሓደ ስልጣን ምክያር ግን ኣቦም ጥራይ ኣይኮነን ዘሎ ዝገደደ ኸ ኣሎ ብዚ ኣብ ትግራይ ድማ ዝገደደ ናይ ስልጣን ምስግጋር እዚ ኩሉ ኩነታት ናበይ ክኸይድ እዩ ህወሓት ሓድሽ መግለፂ ውፅኢ ኣሎ ሓድሽ መግለፂ ናቱ ድማ ጌታቸው ረዳ ካብ ስልጣን ኣልዮም ኣለዉ ግዝያዊ ምምሕዳር ናይ ትግራይ ፕሬዚደንት ኮይኑ ዝነበረ ጌታቸው ረዳ ብናይ ህወሓት መልክዕ ካብ ስልጣኑ ንክእለ መተካእታ ናቱ ግን ኣይረቑሑን ኣለዉ ኩሎም እቶም ኣብ ትሕቲኡ ዘለዉ ኣብቲ ካቢነ ዘለዉ ድማ መተካእታ ናቶም ህወሓት ሰዲድ ኣሎ ከምኡ እውን ክልላት ናይቲ ምምሕዳር ዞባታት ዝወርዱ ከምኡ ድማ ካብ ምምሕዳር
ዞባታት ዝወርዱ ከምኡውን ናይቲ ዞባታት ዝበሎ ከምኡውን ካብቶም ኣገደስቲ ጽላታት ዝበሎም ሰብ ኣውፅኡ ህወሓት ብናቱ እቲ ማእከላይ ኮሚቴ ዝበሃል ናይ ህወሓት ዋዕላ ገይሩ ስለ ዝነበረ ናቱ ኮሚቴ ሸይሙ ሕጂ ድማ ነቲ ስልጣን ጌታቸው ረዳ ፎር የውፅኦ ኣሎ ጌታቸው ረዳ ምስቲ ፌደራል ኮይኑ ይሰርሕ ስለ ዘሎ ድማ እዚ ክኸውን ድያ ኣይከውንን ነዚ ንክገብሩ ስልጣን ኣለዎም ድነታ ፕሬዚደንትነት ቦታ ናቱ ክንክትክዋ ምስቲ ፌደራላዊ መንግስቲ ክዘራረቡ ምዃኖም እዩ ነጊሩ ዘሎ እንተኾነ ጌታቸው ረዳ ነቲ ውዕል ፕሪቶሪያ እውን ዝውክል ንዓና ኣባል ህወሓት ክሳብ ዘይኮነ ንውዕል ፕሪቶሪያ ድማ ዝፈረምና ንሕና ኢና ህወሓት ስለዚ ኣባል ናይ ህወሓት ተዘይኮይኑ ንዓና ክውክለና ስለ ዘይክል ፕሬዚደንት እውን ክኸውን ኣይክእልኒ ብምባል ያልይዎ ኣለዉ ስለዚ እዚ ጉዳይ እዚ ብወግዒ ናብ ሓደ ናይ ወታደራዊ ኩናት ዲ ክቕየር ኩናታት ሕዲ ክቕየር እንታይ ክቕየር እዩ እቲ ፖለቲካዊ ኩነታት ናይ ኢትዮጵያ ግን ነዚ ይመስል ስለዚ ዓቢ ሪሻፍል ገብር ኣሎ ፖለቲካዊ ኣካይዳናቱ ሞር ናብ ኦሮሞ ገፁ እናተፀጊዐ እዩ ዝኸይድ ዘሎ እዩ ዝበሃል ዘሎ እዚ ናይ ፌስቲቫል ናይ ኦሮሞ ዝግበር ዝቀነ እንተሪኢኻዮ እውን ሕልፍ ዝበለ ሓይሊ ናይ ኦሮሞ ከርኢ ከምዚ ፖለቲካዊ ኣጀንዳ እውን ከም ዘለዎ ንክትግምት ይገብረካ እዚ ንሪኦ ዝነበርና እዚ ትሪእዎ ዘለኹም ብኣዝዩ ብዙሕ ሰብ ከም ዝተሳተፎ ኣብ ደገ ደቂሶም ከለዉ ድማ ውፅኦም ተመማሃሩ እዮም መስለኒ እቲ ሰብ ኣብ ፅርግያ መሊኡ ዝነበረ ኣበይ ዝድቅስ ከም ዝነበረ ናይ ብሓቂ ዘገርም ብዝሒ ህዝቢ ዘለዎ ብዝሒ ኦሮሞ ዝተሳተፍዎ በዓል ከም ዝነበረ እዩ ዝንገር እቲ ናይ ኣቢ ኣካይዳ ድማ ጠቕላላ ኣብ መን ፎከስ ዝገብር ዘሎ ናብትዮም ኦሮሞ ገፁ ይፅጋዕ እዩ ዘሎ እዚ ከዓ መርኣያ ናይቲ ዝኽየ ዘሎ ፖለቲካ ኮይኑ ክስማዓካ ኸል ናብ ህወሓት ንመለስ ህወሓት ነዚ ስልጣን እዚ ክገብሮ ዳርጋ ኣብ ናይ መወዳእታ ደረጃ ልክዕ ከምቲ ቅድሚ ኩናት ናይ ትግራይ ምጅማሩ ዝኽየ ዝነበረ ደረጃ ኣብኡ ተበፂሑ ከም ዘሎ ኢና ንርኢ ዘለና ብኩሉ መንገዲ ናብቲ ኩናት ገፁ ዝእንፍት ኩነታት ከም ዘሎ እዩ ዝንገር ዘሎ ናበይ ገፁ ክበፅሕ ይኽእል ካብዚ ቀፂሉ ምስ ግዜ ኢና ክንሪኦ ጌታቸው ረዳ እንታይ ግብረ መልሲ ክብ እዩ እቲ ከምቲ ንብሎ ዘለና እቶም ናይ ኣቢ ኣብ ጎኑ ከም ዘለውን ድጋፍ ይህብዎ ከም ዘለውን ሓደ ካብኡ እጂ ዓብይ ካምፔይን ኣንፃር እቶም ናይ ትግራይ ኤሊት ከም ዘሎ እዩ ዝንገር ዘሎ ገለ ካብቲ ካምፔይን ዝገብርዎ ዘሎ እንተረኺበ ከበኩም ክፍትነ ሪሊ አታኪንግ ነቶም ወታደራዊ ኃይል ክልዎም ይኽእል እዩ የሚያሳዝን ነው። ይሄ ጀነራል ዮሐንስ መዲድ በጣም መጥፎና አሁንም ከነምግብ ጋር ተሰልፎ ትግራይን ወደ ኋላ እንድትሄድ ሌላ ዙር ጦርነት ከሚቀሰቅሱት አንዱ ነው። ዳዊት ከበደ የሚባለው እዚ ትሪእዎ ዘለኹም ተወላዲ ናይ ትግራይ ኮይኑ ኣብ ጎኒ ኣቢ ኮይኑ ነዞም ተጋሩ በል ዝብሎም ዘሎ እዩ አይ ቲንክ ተጋሩ ኣብ ንሓትሕዶም ተገማሚዖሞ ዘሎ መጥፊ ናይ ትግራይ ክኸውን ዝኽእል ንሱ ጥራይ እዩ ስለዚ ኩሉ ጉዶም ስለ ዝፈልጥ ነቶም ኣምሓራ ፅቡቅ ገይሩ ዝምህሮም ዘሎ ነቶም ኦሮሞ ፅቡቅ ገይሩ የገልግሎም ኣሎ ንምንታይ ኣጀንዳ ከም ዝገብር ዘሎ ምስቲ ናይ ጌታቸው ረዳ ፀቅዒ ስለ ዝኾነ ዲፕሎማቲካሊ ኣብ ፌደራል ኣብ ኢትዮጵያ ስለ ዘሎ በቲ ሚድያ ተጠቂሙ ነቶም ናይ ትግራይ ነቶም ናይ ህወሓት ክፋል ማለት ህወሓት ቁፅሪ 1 ቁፅሪ 2 እዮም ኮይኖም ዘለዉ ንክልቲኦም ቤላ ገይሮም ንምድኻም ዓብይ ኣጀንዳ ዝፃወት ዘሎ እዩ ስለዚ ናይ ትግራይ ፖለቲካ ኣብ ናይ መወዳእታ ደረጃ በፂሑ ከም ዘሎ ኢና ንርኢ ዘለና አብይ አሕመድ ከምዚ መዋጥር ከሎ ጀነራል ናቱ ዝበለኻ ንስማዕ ኣብዚ ከሶማሊያ ጋር ከፍተኛ ውዝግብ ውስጥ ነን። ግብጽም እያንዣበበች ነው፣ ኤርትራም ድረስ እየሄዱ ነውና በግልጽ የሶማሊያ ውጭ ጉዳይ ሚኒስትር የኢትዮጵያ አማጽያንን እንደግፋለን የሚል ነገር ተናግረዋል። የግብጹ የደህንነትና የውጭ ጉዳይ ባለስልጣናት አስመራ በሄዱበት ወቅት ህወሓትንና ኤርትራን እንሸምግል ማለታቸውን ዘናሽናል ላይ የወጣው ነገር ዘገባ አንብበናልና ይሄ እናንተን እቅድ እንዲህ አይነቱ ነገር ወደኋላ ሊመልሱ አይችልም ወይ? ኣብቲ ሕቶናቱ ክትሰምዕ ከለካ እንታይ ይብለሎ ግብፂ ብኩሉ መንገዲ ትመፅእ ከም ዘላን ናብ ሶማልያ መፅያ ትሕግዝ ከም ዘላን ከምኡውን ናብ ኤርትራ ኣብ ዝገሸትሉ ሓላፊ ናይ ስለያናቶም ምስ ፕሬዚደንት ኢሳያስ ኣብ ዝተረኸብሉ ድሒሩ ብዝወፀ ኣብ ናሽናል ዝብል ናይ ኢማራት መፅሄት ከም ዝወፀ ድማ ግብፂ ንኤርትራን ህወሓትን ክትዓርቆም ከም ትፍትን ዘላን ምክንያቱ ህወሓት ንኣቢ ክቕይሮ ዝኽእል ዓቕሚ ኣለዎ ኢሎም ስለ ዝኣምኑ እዚ ጉዳይ እዚ ንዓኻትኩም ብኸመይ ትርእይዎ ነቲ ናይ ህወሓት ኃይል ከም በሓድሽ ናብ ካል ማዕዝን ክኸይድ አይከል እንደው ንዝብል ክምልስ ከሎ ምንም መስልሰውም አሁን አንዳንዱ ከብሔራዊ ጥቅሙ ተነስቶ ብሔራዊ ጥቅሙን ባልተገባ መንገድ
ለማስከበር ሌሎችን أنا سراويتنا إثيوبيا بقعد كم زي بلو بزي جنرال زي يزت منو زلهم زي جنرال زي زاربو بفصم يو كك واحد الكازي كل زي دبلوماسيا وكان كويس تكب إذن ده رز مرحو قينة سراويتنا إثيوبيا نايب حكي أيكون النجبسي نفانو دايم سعرو خمان نتصور قيني الرايكا because أنا بناتي ملكي كريو خلوه I hope ناي زربات خمت رايز اللو خاون بر بفصم يمتحزي بلو زرباناتو جبتس بي متياك تواقعنا يبل بسماي متياك تواقعنا يبل ويون بسوماليا متي أنا تشيخ بلو بريزنت ناي سوماليا سي بريزنت ناي سوماليا قال لهم تجبر حسن شيخ ديو مسوم كوينو كواقعنا بيم كويني كون كل تزربوا يردونيو بفانو جيرم كواقو خاخلو بأكل متيهم بسودان كمتسو خايقولو بهو حق جيرم كمتسو خايقولو بأونه جيرم كمتسو خايقولو بتناي سومال جيرم كمتسو خايقولو there's so many ways كم حدا حلافي ناي وتهدروا حلافي مع تسليات زلوا كم زي لك زارب كله كم زي جوك يريد زارب زلوا بيمز يا جبت أخت واقعنا يلو زي سمعوها بزيد عنكم قبل كله ጭኖ ወስደው ሰው አሁን ኢትዮጵያ ከግብጽ ልትዋጋ ነው ምናምን ይላል በየት ነው የምንዋጋው ከግብጽ ጋር በአውሮፕላን ጭኖ ወስደው ወታደርና ጦር መሳሪያ ጋር ነው የምንዋጋው ይሄ ትክክል አይደለም ሐሰን ሼህ አስታጥቆ ሊዋጋ ከሆነ ደግሞ ሐሰን ሼክ የሚዋጋ ሰው መሆን አለበት የሚዋጋ የሚችል መሆን አለበት شو بحفشا جبت متيا كتواجعنا عام خمسة بلان زخونة خد جبر كم زي تخلين غيري دزارب زلو تكون تادجن بريزنتنا إثيوبيا جنرال زعبي جنرال ناتوم إز بمخانو إز زارب زلو دما complete disrespect يعني بناتي مرداتا كريو خلون so هو حتى بزوانة زي completely أنصار أبي دويل له دعرة أبي مس ردال له خينو completely أنصاري دويل زلو سلزي نابي جوز يكم عبلة تقعزو انتاي يكون سكي كابتن تجارو زبلوا زلو خنسمع انتاي بلو تمناي تجارو إليت بتحدى وجن زياتهم بيلا جيرهم نيم تعطولهم زلو تمناي مسأبي كوينهم زلو تمانين تاكسي تسافر ريدالو كذي كسراوت إيشي كذي استوديو إيشي كبيتهم ودزيم بفيت ماكينة وسط ስገባ ክርክሮች ነበር ክርክር ማለት መንግስት ጥሩ እየሰራ ነው ብለው የሚቆሙ አሉ አይ ይሄ ነገር በፍጹም አያዋጣም ብለው ቁጭ ብዬ አዳምጣለሁ እዚህም ፕሮግራም ስለምሰራበት ኢንተረስትም ስላለኝ ፖለቲካዊ ይት ምናምን ኢንተረስቴ ነው አዳምጣለሁ አሁን ያ ቀርቷል አንድ ታክሲ ሙሉ ሰው መንግስት እየረገመ ነው የሚሄደው እውነቱን እንደዚህ ነው የምናገረው ሙሉ ታክሲ ወይም ዝም ብሎ አንድ ጊዜ ሰንታይ ዝብል ዘሎ ካብዚ ስራሕ ክኸይድ ከለኹ ብዙሕ ግዜ ብሚኒባስ ማለቶም ወይ ካተናሽ ባሳትን ታክሲ ዝብልዎን ሶ ባንክ ክኸይድ ከለኹ ወይ ካብ ዝኾነ ክንቀሳቐስ ከለኹ ተቐደም ሰብ ክካታዕ ትሰምዕ ኢኻ እቲ ሓደ መንግስቲ ፅቡቕ ኣሎ ኣቕሚ ይገብር ኣሎ ክብል ከሎ እቲ ሓደ ድማ ናይ ሕማቕ ኣሎ መንግስቲ ዝብል ዘረባ ነይሩ ሎሚ ብምሉእ እቲ ሰብ መንግስቲ ዝረግም ጥራይ ኢኻ ትሰምዕ ምክንያቱ ቁጠባ ብጣዕሚ ሕማቕ ኣሎ እዚ ፍላሽንግ ላይትስ ካብ ኣዲስ ኣበባ ዝመፅእ ዘሎ ዘይኮነ ኢኮኖሚ ናይ ኢትዮጵያ ፅቡቕ ከም ዘየለን ብዙሕ ነገራት ሕማቕ ከም ዘሎን ነዚያ ጉዳይ እዚያ ፅንሕ ኢላ ከም ፃልኩም እንታይ ምዃኑ ኣብዚ ኻ ንመለስ ክማጎት ሽምግልና እውን ይደልዩ ከም ዘለው ምሳሌ ይደራደራሉ ብሎ እኛ በእኛ በኩል ከመጣ እናደራድረዋል እናመቻችለታል ተረዳኸኝ ተዋጊካ ከድክድም ስሰልካ ፈቲንካ ምዃን ምሳበየካ ሕጂ ክንደራደር ኢና ይብላ ኣሎ እቶም ፋኖ ክሰማምዕዎ ይደልዩ ዶ ባችኋቸው ይህ ትግል የተጀመረበት ጥያቄዎች በድርድር ናይ ህዝብ ኣምሓራ ጥያቄ ዝብልዎ ወይ እውን ሕቶ ዝብልዎ ሲ ንኣብነት ህዝብ ኣምሓራ ኣብ ዝኾነ ቦታ ከይዱ ንክነብር ክፍቀደሉ ኣለዎ ዝብል ዓንቀጽ ከም ዘለዎ ርኢ ኣለኹ ከምኡ እውን ኣብቲ ዲፈንስ ናቶም ክምለሱ ከም ዘለዎም ሓንቲ ኣገዳሲነት ግን ኮንስቲቱሽን እቲ ሕገ መንግስቲ ዝበሃል ህወሓት ዝሰርሖ ኣብ ስልጣን ንክነብር ኢሉ ተጋሩ ናይ ኢሊት ናይ ትግራይ ዝገበሮ ስለ ዝኾነ እዚ ክእል ኣለዎ ንዓና ዝጠቅም ኣይኮነ እዚ ዘይንካትዓሎም ነጥብታት ወይ ከዓ ቀይሕ መስመር ናትና ኢሉ ዝጠቐሶም እዩ ስለዚ እቲ ሕገ መንግስቲ ክእለ ከም ዘለዎ እዩ ዝዛረብ ዘሎ ሬድ ላይንስ ኢልዎ ኣሎ ኖት ዳት
እቲ ኣብ መንጎ ኢትዮጵያውያን ዘሎ ኩነታት ወላ እውን እቲ ቅዋም ዝብልዎ እውን ክቕየር ከም ዘለዎ እዮም ተማምሓሩ ዝሓቱ ዘለዉ ስለዚ ናበይ ገፁ ክኸይድ እዩ we don't know ሕጂ ናብ ናይ ትግራይ ገፅና ክንሰግር ክንፍትን ኢና ሓደ ካብቲ እዚ እዩ እንዳላወጣው ግን የትግራይን ህዝብ ስለፈራሁት የትግራይን ህዝብ ስላከበርኩት ነው ያላወጣሁት ዛሬ ግን የዚህ ሰውዬ ነውሩ የጨለማን ስራ ገለጡት ነው የሚለው ነውሩ መገለጥ ስላለበት የጌታቸው ረዳ የስህተቱ ኮምፓስ ይሄ ሰውዬ ነው ከብልጽግና ጋር እንኳን ከአብይ ጋር ከሳሞራ ጋር አብሮ እየሰራ ያለ ይሄ ሰውዬ ነው እዚህ ደግሞ ቅዱስና ጻድቅ መስሎ ይገርማል እኮ መንግስት እኮ አፍርስ ትግራይናችን ካለች እኮ እንደገና መንግስት እንፈጥራለን ስንቱን መንግስት አፈረስከው ስንቱን መንግስት አበላሸው ስንቱን መንግስት አጠፋው የትግራይ ዛሬ ለወደቀበት መከራ እኮ አንዱ ተጋሩ ኮምፕሊት ኣብ ናሓት ሕዶም እዮም ተፈኒዮም ዘለዉ እቲ ቀደም ናብ ሻዕብያ ገለ ዝብል ሓይሊ ነይርዎም ካልእ ድማ ናብ ኣቢ ዝብል ነይርዎም ሎሚ ንኩሉ ገዲፎም ኩሉ እቲ ባእስናቶም ኣብ ናሓት ሕዶም ኮይኑ ዘሎ እዚ መግለፂ ናይ ህወሓት ወፂኡ ዘሎ ድማ መደምደምታ ናይቲ ኩነታት ክኸውን ይኽእል እዩ ምክንያቱ ሕጂ ፀፀቃ ሓምሓዝ እዩ ጌታቸው ረዳ እንታይ ስጉምቲ ክወስድ እዩ ክንርኢ ኢና ንሱ እውን ወሲዱ እዩ ንገሊኦም ሰጊጉ ነይሩ እዩ ሕጂ ድማ ንዑ ጠቅላላ ሰይጎም ኣሎ ፕሬዚደንት ኣይኮንካን ኢሎም ኣለዉ ስለዚ ከም ፕሬዚደንትነት ናይቲ ክልል ክኸውን ከም ዘይብል ሌጂቲሜት ራይት ከም ዘይብሉ እትሕቶ ሕጂ ፌደራል መንግስቲ እንታይ ስጉምቲ ክወስድ ይኽእል ወይ እውን ህወሓት ኔክስት ስቴፕ ናቱ ህወሓት ነዚ ክገብር ከሎ ግን ብርግፅ ወታደራዊ ረፅሚ ተዳልዩ ከም ዘሎ እዩ ዘርኢ እዚ ወታደራዊ ስጉምቲ ክወሰደሉ ከም ዝኽእልን እሞ ንዑ ክከላኸል ዝኽእል ዓቕሚ ኣዋዲዱ ከም ዘሎ ዘርኢ ኩነታት እዩ እዚ ጀነራል እውን ኢሉ ወይ ፊልድ ማርሻል ናቶም ህወሓት ዓቕሚ ከም ዘለዎ መካናይዝድ ኣፅዋር ከም ዘለዎም እውን ኢሎ ገይሩ እዩ ስለዚ እዚ ኩነታት እዚ ናብ ካልእ ኣንፈት ይኸይድ ከም ዘሎ ኢና ንርኢ ዘለና ናይ ትግራይ ጉዳይ ነዚ ይመስል ኣብ መወዳእታ ናብ ኤርትራ ገጾም ዝለግብ ዘሎ ኩነታት ክንርኢ ኢና ሕጂ መንግስቲ ኤርትራ እናሃለወ ሰላም ኣይንደሊ መንግስቲ ኤርትራ ተገሊሱ ግን ሰላም ይከኣል እዩ ፅቡቅ እዩ ዝብል ሓሳብ ኣሎ እዚ ክልተ ፀገም ኣለዎ ክልተ መርገፂ ኢና ክንገብር ዘለና ብሱር መንግስቲ ኢትዮጵያ ተይፈቐደ ህዝቢ ኢትዮጵያ ምስ ህዝቢ ትግራይ ምስ ህዝቢ ኤርትራ ዝኾነ ሰላም ክፈጥር የብሉን ንሱ መረብ ተሻገርኩም ሰላም ተዋህሉ ተይልና ንምብሃል ተዘይኮን ጠጦቦል ተይልና ንብል ሓደ መርገፂ እዩ ሓደ ካልኣይ መንግስቲ ኤርትራ እንተይተለዓለ እንተይተወገደ ምስ ህዝቢ ኤርትራ ርክብ ዘላቐ ሰላም ኣይመፅን ኣብ ፖስት ኢሳያስ ኣብ ፖስት ህግደፍ እዩ ሰላም ዝረጋገፅ ዝብሉ ጌጋይ ሓደ ካብ ቁፅርና ወፃኢ እዩ ካልኣይ ኣይምልከተና ህዝብታት ዝምድንኦም ዝምስርቱ ኣብ እንከሃባ ኣብ ጥቕሚ እምበር ብኣይዲዮሎጂ ጥራሕ ስለ ዘይኮነ ማለት እዩ ማለት ፖስት ህግደፍ እዩ እንተይልኪ ብኣይዲዮሎጂ ንስማዕማዕን ዘለና ኣይመስለኒ እምበር ጆኖሳይድ ፈፂሙና እዩ ዝብል ኣየኺድን ምክንያቱ ዋና ናይቲ ጆኖሳይድ ዓዳምን ኢንክሪተርን ታሪካ ተራዳሪኻ እንትተብቅዕ ተዓዲሙ ምስ መፀ ኣነ ረቕን ማን ብስነ ሞጎት ስለ ዘይኺድ ማለት እዩ ስለዚ እዞም ከምዚኦም ዝበሉ ነገራት መጀመርያ ክነፅርዮም ክንክእል ኣለና ማለት ኣብ ፖስት ኢሳያስ ኢና ኣብ ፖስት ህግደፍ እዩ ህዝቢ ትግራይን ህዝቢ ኤርትራን ሓድነት ክህልዎ ዘለዎ እንተይልና ከይዱ ከይድኒ ኣይዲዮሎጂ ጉዳይ ዝኾን ዘሎ ማለት እዩ ብዛዕባ ኣይዲዮሎጂ ንሓሰብካ ከዓ ርክብ ኣይበል እዚ ዘመናዊ ዓለም እዚ እውን እዚ ኣይጠልብን ብተደጋጋሚ ዘልዕሎም ነገራት ኣለዉ ፈፂሞም ንጉሳውያንን ፈፂሞም ዲሞክራትና ዝብሉ ሓቢሮም ትሰርሑ ህዝብታቶም ኣብ ግጭትን ኣብ ህውከትን ዘይነብሩ ህዝብታት ንርኢ ስለ ዘለና ማለት እዩ ንዕዘብ ስለ ዘለና ስለዚ ናተይ መርገፂ ህዝቢ ኤርትራን ህዝቢ ትግራይን ዕድላቱን ዕጫታቱን ካብ ዘፈላለይዎ ዘመሳሰልዎ ስለ ዝበዝሑ ብዝኾነን ዘይኮነን ጠውሻሕ ብዝበለ ቁፅሪ እናተዳመየ ክነብ እዩ እዛ ናይ ወያነ ኢትዮጵያ ናታ ኩነታት እንዳተወድእ ዝኸደሉ ዘሎ እዩ ሰውራ ትግራይ ከም ላስቲክ ተመጢጡ ኣብ መወዳእታት ላስቲክ ተፈኒኻ ኣብ ትግራይ ትምለስ በላሓንቲ ይብሉ ላስቲክ መጢጥካ መወዳእታት ፍኖ ምለስ ዘይተርፍ ነገር እዩ ኣብ ምብራቕ ባዕሉ ፀኒሑ ኣብቲ ሕብረተሰብ ፀኒሑ ምእሱስነት ከይገበርካ ሓንቲ ክትገብር ኣይትኽእልና ከምኡ ስለ ዝኾነ እዮም ቻይና 1 ቢልዮን ህዝብስ ሓንቲ ቋንቋ ዛረቡ ብሓንቲ ሕጊ ኸዱ ብሓንቲ ሃገር ኸዱ ዲሲፕሊን ምስ ምእሱስ ተባሂልዎም ይቐደም ሰውራ ናይ ትግራይ ተጠቕሊሉ ናብ መቐለ ምምላሱ ኣይተርፍን ኢሉ ነይሩ ካብ መቐለ ድማ ሕጂ ናበይ ክኸይድ እዩ ከዓ ክርኤና ሕጂ ናብቲ ካልእ ክፋል ክንሰግር ኢና ሳሕለይ ዝብል ደገ ከለኹ ስውእ ዝዝክር ህልው ከለኹ ተወሊደኒ ካብተን ኣብራኹ ይደክመለኹ መልኣኺ እንድዩ መልኣኹ
سحلاوي صلوات سحلنا كله حدا زلبنا حال خلو تاريخنا قادم كل نقطة له لا وحدتنا وحده بوغن إرترا زلو حواتنا ون نتجار حواتهم زحجزلو بزح خونتات رئينا ينامو قدم يلون اختواق عن نسأني حنتي إرتراويتها بقول لي بيني بقولك أي مكينة جزء الكازبلة اللي خونتات نيرو نتسرح تخنا رأيو حزب تجراي حجزو زدليو بزحات أكلات ون كم زنور واقع خانها كمير لوتي حدنتنا يمتنخار معنات ببوليتيكا وعين تاريخ خيو حزب تجراي إرتران أي تأساسر إن تخورها خوحي يزلو بمداي سواء حجزات جن كتناخر تدلدل كناس كم متأساسر جمد كون كان نقل هذا اللهم أبو زلوا خنتات انتهي مسلسك. يا سواء ونت عليه مصار قداس يكونن نوجس كلنا ون سواء ونت حزنا أنا توجسنا بسرقن أنا افتراتنا مدى بنا خلت مدى فلتن بركز ولا دياسبورا تجاري أمس حجزو كاو أصيل أمسجن إرتراوينا مسعوه كلا تتبعويان هذا خلتيك بسوون صوام حجز جوار لهم أمانتي مدف جن بتايني روز حتى يخول لهم تعلو ممكن ما تزيك إلنا زلنا يبغى تاخذ الناس خلنا نقدر ود قبلنا حنزار بين خلنا حتى زي حواتنا تجارو إلى مسلسل خلنا تراوين حواتنا زي الأخوان ولا اللي عادي نهب حكي بكل معاملة ترانزمش مرة يسفوتوز عادي كسر حد نحيهم باي ذا ويسيو مالتنا أوروبا قال ما نقدس بزح زي رغيبة نيرة كنت كأو خفت بلا قال عيد لهم بقى بزخت أنا حدا ذي قال طعم يسفوتو إثيوبيا طعم زاس نجا قال شماكوا يذكر كنا اللخو جن بزح فيديو تاتي سدد لي لو مجن حنتي رياكشن كجبر الله دليل زلخو اسكسمعوا عبزي كابل أكتر أي عجب أنت أنا سخنا ساحية سنة صوتي يزقى لك نجار مال هو حدا تي فايديو اتن أبزخون قصد لي كان يمسرح عدل تتمرتنا أرت سكول دوين قبر فقرت وهيبني قال أي لبستخاء سرح كاب بيزنس كاس راح له ناتينا كنت تعمل الجمهور لولس باكيج ديليفري على نسرح مالتي بعبي خاولاتنا أرت كم تفوت ونقدر تسرح مش طعمي سلامي أجي ناتنا مسرحتنا أرتيست أبدا قرر له قلب ملو أمريكا وقرز اللوسي كم يوم زبون كل جزء خنرها كلمة قال أو خلي خبر جاي سرح حب اللي قال فتي مو يديك تعمل سرح قال يبلغها إحنا أتسوى بدك جوتي تفرينا خل على ميزات ما أنا كارلوس واتنز نقولون بدك جم يكون كيف أسوي أبكر ما أنا تستيقظ كل جزء أبكر زكالة ما سلامي يرسع ما عاد فوتهم يرسع وقصة تغير دي والكوع قليبة تقرأ حد حاجة يتغير بطل مسكونات اللي كسر حاجة لقلا وسيلة بستوسع لما نقعد بدون تطري yeah So نايزي أقول نوح عندي interview there was a segment تاع أنت بزرعهم على ما زلوا سب كم خلنا نفوت على ما زلوا سب طبق حد قريب وزغيت سب حلفت So حنتي أبزياك لكم نتوم كالوت وين كتكهتلوا تقولوا maybe let's mute it and نتزرع بغلوا انتاي كنا أقربكم دليل لغو هذا بتاريخ زي كبتاريخ زي مهار حورة سب كم زلنا تدقاقامي قلنا ونفلطي مثلني كبتاريخ كم مهار زي دل حورة سب لنا زي حجي قد مستوسنة جزية بتقراي متيا صبوا كبابلا كم استقبر لا يا تزارب عبد فيديو so have no problem نعاد صبوا كبابلا زقبروا لا تسديد كقد مسخلها صبوا مقبر نو إن زغنا سب صبوا مقبر صبوي هذا نجار كردوم زلهم زيهم سبازياتهم بفلا يابزنا تقراي لما تسمع زبلوا بزي خاطري تمال يا بكلت الشح كبابي 8 شهدي 9 شح إيرتراوي كاب إثيوبيا كسجوب كله كمز كماتهم أبي إثيوبيا زنبرو كابز كباتهم نلعلي زي جنتنا إثيوبيا زنبرو قل يوم كا إيرترات بالهجر كيك ومت كلاون نبي إثيوبيا كم مهاري لهم كيرهم أبو تمهيرهم أبو نيرهم دق وليدهم زنبرو سباتهم كاوت سيجو so زي حاجة مالية مسيا إثيوبيا like the best place كم زخوننا كل سلام مخانيات زارب زلا but I was giving you Ethiopia وين أبدي سباز قمت زلو تكون تاك ساكن ده كبيد وام كم زلو أبتقرأ زلو كون تاك ساكن ده كبيد كم زلو يم زنقرو so نساد ليتا هي وتا بعد زياجن سب كيد دناقرو ترى نسق زلني business هلني قليات بلدلا كما أخ business زلون جراجا زونو أبيت تكالا زونو زنبرو أنت كنت أبشرك خيال علو كابت عدن خوز ديوم تغير كم سدوديو تغير لهم كان محج مالتي
at the same time እቲ ከምኡ ዝገበሮ መርሕነት ድማ ናይ ትግራይ ተሳምሶም ወሽለኽለኽ ትብለሉ ዘላ ማለት እዩ እቲ ኢሊት ናይ ትግራይ ኣብ ስልጣን ከሎ እዩ ዘጋጢሙ ሕብሪ ዓይንኹም ደስ ስለ ዘይበለና ካብ ዓድና ክትጠፍኡ ኣለኩም ዝበሎ መለስ እዩ ነይሩ ኣምሓሩ ወይ ኦሮሞ ይኮኑ ነይሩ በንጫሩ በዓል ኦሮሞን ኣምሓሩ ንክገብርዎሲ ኢዚየር እዩ ንዖም እቲ ሓውና ኢሎም ከቀራርብዎ ብዙሕ ግዜ ዝፍትኑ ኢሊት ናይ ትግራይ ግን ኣቕሪቦም ከም ዘይፈልጥ ፈልጥዮም ንኣጀንዳ እዩ ዝጥቀመሎም ዘሎ ሰብ ሺዝ ሜኪንግ ኣነ ንዓ ፐርሶናል ኣይኮነ ሪስፖንድ ዝገብራ ዘለዉ ናተ ሂወት ኣብ ዝደለየቶ ክትነብር ትኽእል እያ ፕሮብለም ኢዝ ፌመስ ስለዝኾነት ወይ ፍልጥ ስለዝኾነት ንካልኦት ሰባት ፅቡቕ ይመሲልዎም ናብዚ ንሳ ትገብሮ ዘላ ንሳ እንታይ ዓይነት ባክግራውንድ ኣለዋ ኣነ ዝፈልጦ የብለይ ሓደ ነገር ግን ንፁር እዩ ቅድሚ ብዙሓት ሰባት ኢትዮጵያ ሃገርና የን ሓዋሪ ኢሎም ዝጀሃሩ ዝነበሩ ብኳሌቶም ተንጠልጢሎም መዓት ገንዘቦም ኩዕዮም ከም ዝጠፍኡ ተገይሮም እዮም ስለዚ ካብ ታሪክ ክመሃር እዚ ከዓ ቅድሚ 100 ዓመት ዘጋጠመ ታሪክ ኣይኮነን እዚ ቅድሚ 20 ዓመት ዘጋጠመ ታሪክ እዩ ንሳ ተማሂራትሉ ዲያ ተማሂራትሉ ንዓይ ዝምልከት ባይ ዘ ወይ ከማ ኣርቲስትስ ኣብ ጎና ዝነበሩ እንታይ ኣጋጢሞም እውን ቅድሚ ቁርብ ተዛሪብናሉ ነርና ኢና መይብ ንሳ ከምዚ ንሳ ትገብሮ ዘላ መንጎ መንጎ ይፃወት ኣለኹ ፖለቲካ አንድ ተጋሩ ምሳኹም የብሎም ኣለኹ ኤርትራዊት የብል ኣለኹ ኢላ መንጎ መንጎ ትሽጣራ እንታይ ንክልቲኡ ህዝቢ ክጥቀመሉ ነቲ ናተይ ስራሕ ኩሉ ህዝቢ ክገዝኣለይ ዝብል ኣጀንዳ እዩ ትጥቀሙ ዘብል መንጎ መንጎ ዘብሎም ቀዲዮም ኣለኹም ባይ ዘ ወይ ብዕዳጋ እዮም ዝርእይዎ እቲ ነገር እውን እቲ ነዚ ነገር ክገብሎ እቲ ዕዳጋ ይሰርሕን ይብኸሙ ዝሕዝን እሱ እዩ ኮር ናትካ ቤዝ ተዘይፈሊጥካ ኣብ መንጎ ኢኻ ትተርፍ ተጋሩ ሕጂ ብፍሉይ ንዓፈት ፈትዮም ዝያዳ ቃልቦ ክባ ኣይክሉን እዮም ኤርትራውያን ድማ ንክልቲኣ ትኸስር ከምዚ ክትብል ካላ ብፍላይ ኣብዚ ሕጂ ዘለናዮ መድረክ ንኩናት ዝዳላለወሉ ዘሎ ሕብረተሰብ እዩ ኣሚን ኣነ ስለ ዝበልኩ ወይ ካልእ ስለ ዝበለ ኣይኮነን ኤቭሪ ሰግመንት ኣብዚ ንሪኦ ዘለና ናብ ኩናት ዝዳሉ ዘሎ መድረክ ኢና ንርኢ ዘለና ትግራይ ኦልሬዲ ነቲ ፕሬዚደንት ተባሂሉ ዘሎ ጌታቸው ረዳ ተኣለ ኢልዎ ኣሎ እዚ ቦታኻ ገዲፍካ ጥፋልና ኢልዎ ኣሎ ስለዚ ህወሓት ካብ ዓቢ ክመፁ ዝኽእል ስጉምቲ እንታይ ክኸውን ኣይ ዶንት ኖው በፅቡቅ ክኸውን ኣይክእልኒ ላስት ታይም ቅድሚ 3-4 ዓመት ተጋሩ ከምኡ ዓይነት ስጉምቲ ዝወሰድሉ ውጊ ጀሚሩ እቲ ውጊ ድማ ንክንደይ ሽግር ፈጢሩ ሶ ናው ኣብ ትግራይ ኮይና ናይ ትግራይ ኮይና ኣብ ኢትዮጵያ ጓል መንጎ ክፃወት እያ ትፍትን ዘላ ኣገይን ናይ መወዳእታ መደምደምታ ናተይ ንሳ ድሌታ ኣብ ድሌት ናይ ሰባት ኢኻ ከም ዝበል ከም ዝግበር ከም ዝኹን ናብ ዝኪድ ኣይበሃልን እዩ ናፃ ሰብ እያ ድሌታ ክትገብር ትኽእል እቲ ናታ ድምፂ ንካልኦት ሰባት ከየደናግር ናብ ኢትዮጵያ ከየድኩም ናፃ እዚ ዓዲ ቢዝነስ ኣለኒ ገለገለ ክትብል ከላ ቢዝነስ ክትገብር ትኽእል ገለ ትገብር ትኽእል መሲሉካ ገንዘብካ ካብ ዝኾነ ቦታ ምፂኻ ኣብ ኢትዮጵያ ኢንቨስት ክትገብር ትሓስብ ተለኻ ነፍሲ ቀትለት ኢኻ ብገንዘብካ ትፍፅም ዘለኻ there's no reason ኣብዚያ ሞሜንት እዚ ኣብ ኢትዮጵያ ንሓዋር ኢንቨስት ኣይትግበር ክብለኩም ኣይክእልኒ that's not my ናተይ ስራሕኩም ይኮነን ኣብዚያ ሕጂ ዘላቶ ሞሜንት ኢትዮጵያ ግን ኢንቨስት ክገብር ወይ ኢንቨስት ንክትገብር ዝዕድመካ ሰብ ከምኡ ዓይነት ኢምፕሬሽን ዝበካ ሰብ ጌጋ እዩ ዝመክረካ ዘሎ ገንዘብ ተለካ ሓዞ ተለካ ኣብ ኢትዮጵያ እንተለካ ካልኦት እውን ክህሉ እዮም ኣብ ኢትዮጵያ ዘለኹም ማይ ኣድቫይስ ኣነ ናይ ፋይናንስ ትምህርቲ ናተይ ኣድቫይስ ምክሪ ናተይ ኣብዚ ዋን ገንዘብኩም ካብቲ ዓዲ ውፅዎ ኣነ ይወፅን እዚ ዓዲ ሰማምዓኒ እንተልኩም ገንዘብኩም ካብቲ ዓዲ ኣውፅዎ ተለኩም ገንዘብ ማለት እዩ ፕላን ቢ ክህልወኩም ክኽእል ኣለዎ ባይ ዘ ወይ ኣብ ቲቪ ናቶም መፅኦም ክንገሕጠኩም ኢና ኢሎም እዮም ዝገዕጥኹም ስኽፍ ክብሎም ከም ዘይክል ክስፈልጡ ኣለኩም ባይ ዘ ወይ እቶም ኤርትራውያን ሕጂ ክንምንታይ ኣለዎ ግን ኣብ ኢትዮጵያ ነቲ ህዝቢ ኢትዮጵያ እውን ኣኽቢዶም ልዮም መነባብሮ ሶ ደይ ኖ ኦልሬዲ ኤርትራዊ ኣብ ገዛውቲ እናተኻረየ ከኣዲስ ኣበባ መነባብሮ ፈጢርና ዝብል ሓንሳብ ኣብቲ ናተይ ፖስት ክገብር ከለኹ ፅሑፉለይ ኣሎ ፍርቂ ሚልዮን ኤርትራውያን ኣብ ዘለዎ ዶ ገለ እዮም ዝብሉ ሶ ደይ ኖ ኦልሬዲ ኤርትራውያን ስራሕና ይምንጥሉና ኣለዉ ገዛውቲ ናትና የኽብሩልና ኣለዉ መነባብሮ የብሉና ኣለዉ ክብሉ ከለዉ ንዝተፈላለዩ ፋክተርስ ክጥቀምሉ ከም ዝኽእሉ እዛ ሰብ እዚኣ ትብሎ ዘላ ንዓንዲ ዝምልከት ዘረባ በቲ ናታ ኢምፕሬሽን ካልእ ሰብ ከይደናገር እሞ ኣብ ካልእ ሽግር ከይኣቱ ግን ናተይ ምክሪ ከቢደለይ ቢካዝ ራይት ናው ፖለቲካዊ ኣካይዳ ናይ ኢትዮጵያ ኣብ ፅቡቅ መድረክ የለን ኣብ ናበይ ክቕፅል ኔክስት ጉዕዞናቱ ዝፈልጠ የብለይን ኣነ ኣብቲ ፓብሊክ ዝወፅ ሓበሬታ ሸር ዝገብር ስለያ ሓበሬታ ሸር ኣይገብርኒ ስለ ደይብለይ እውን በቲ ኮይኑ በቲ ግን ናብ ኢትዮጵያ ኣንቂዱ ዝኸይድ ኣብዚ እዋን እዚ ናብ ሓደጋ ይኸይድ ከም ዘሎ ኣብ ትግራይ ብዙሕ ሓደጋ ከም ዘሎ ተጋሩ ነጊሮምና ኣለዉ ነዚ ሰጊርኩም ባይ ዘ ወይ ገለ ካብቲ ሓደጋ ዝበልዎ ከብለልኩም እየ እናስማዕኩም ኣብ መፅንዑ ሶሪ give me a second ኣብ ናይ ኣምናትና ጥራይ ተገዲቡ ክተርፍ ደይኮነሲ ኢንተርናሽናል ዝኾነ ስራሓት ክሰርሕ ደልየ ዝኾነ ሕዚ ዝጀመርካዮ ሳሒሕ ኢሉ ሞ ወይም ዝጀመርካዮ ጉዕዞ ህይወት ኢሉ ሞ ዝሕዝ ጀሚረ ዘለካ ኣብዚ ደረጃ እዚ ከብፅሕ ደልየ ትብልዮ ነገር ኣሎ እዋ ፊልም ብጣዕሚ እየ ዝፈቱ ሙዚቃውን ብጣዕሚ ይፈቱ እንዴ ግን ተደይደረፍኩ ከም ዝገለ ድብል ሰብ ኣይኮንኩ ማለት ኣነ ስለዘይፅሕፎ
بوزح كسايكمكم فين كنت أعمل سلسلة صحفون مرة في عدي نهب حكم كل ما أملخ كان مش مرة يسفوتو زعدي كسا حد نحيهم بايدو يسيو مالتنا يا رب قال ما نقدس بزح زي رغيبا نيري كيف كاو خفت بلا قال عيد لهم بقى بزخت انا حدا قال طعم يسفوتو ايثيوبيا طعم عدي خا ان كالوت نا اوروبا عجا زلكم سولوكم اللي سلا نا اوروبا عجا زلكم please don't listen to this girl نمزا قال زياد نزا قال زي خيت سمعوا ኢትዮጵያ ክትነብሩ ዲኹም ኬንያ ክትነብሩ ዲኹም ኡጋንዳ ክትነብሩ ዲኹም ዕድል እንተለኩም ናይ ኤውሮፓ ካም ወረቐትኩም ወሲድኩም ተመለሱ don't listen to this girl because ኣብ ሓደጋ ክትእትወኩም እያ ኣነ ንሰብ ክስደድ ኣድቫይስ ከም ዘይህብ ትፈልጡ ኢኹም ኣብዚ እዋን እዚ ዕድል ናይ ኤውሮፓ ክትመፅእ ንካናዳ ክትከይድ ወረቐት ፕሮሰስ ተለካ ጎ ከይድካ ወረቐትካ ሒዝካ ተመለስ ተደሊኻ ሽዑ በዚ ናታ ኣድቫይስ ግን ንዑ ተኸቲልኩም ኣብ ሓዊ ከይተኣትዉ እዚኣ ጥራይ ናተይ ኣድቫይስ ሰሎግ መሊስላ ነይሩ መስለኒ ዝወፀ ሰውንስ ኣይኮነትን ትግራይ ሕዚ ውሕዳት እዮም ጥቀሙላ ዘለዉ ካልኣይ ፍልሰት መናእሰይ ህዝቢ ካብ ዘየለ ቦታ ምምፃእ ከክንዲ ግዛዕ ዝኾነ ሓለፍቲ እኮ እዮም እናደለሉ ዘሕልፉ ዘለዉ ኮራ ኣዘዝቲ ኣርማ ኣዘዝቲ እኮ እናደለሉ ሰባት ዘምፁ እኒዉ ኣነ ወድግሎም ሓደ ኣጋጣሚ ኣብ ከባቢ ዝግበር ዘሎ ድለላ መሕፈሪ ግሎም ሓዳስ ማእኸል ድለላ ናይ ካብ ኤርትራ ዝመፁን ካብዚ ዝቕበሉ መናእሰይ እናምፅኡ ክንደይ ነገር ይሰርሑ ኣለዉ እዚ ከዓ እዚ ሰምዕን ይኽእል እዚ ሰምዕን ህዝቢ ትግራይ ፅቡቅ ገይሩ ተቐቢልኪ ንኤርትራውያን ኣብኡ 10,000 20,000 ክፈሉ እናተባህሉ ማለት እዩ ንስኺ ወላ ሓደ ኣብ ኤርትራ ስነ ጥበባዊ ስለ ዝነበርኪ ነቶም ስነ ጥበብ ኣብ ማዓስከራ እትውኹም እዮም ሓፋቢሎም ኣብ ኣዲስ ኣበባ እዮም ኮፍ ዘብልኹም ትበልዑ ትሰትዩ እቲ ምስኪናይ ስነ ጥበባዊ ወይ ከዓ ተጋዳላይ ዘይኮነ ከዓ መንእሰይ ከዓ ንስኻትኩም ዝተዛረብኩሞ ማለት ንስኻትኩም ዝተዛረብኩሞ ኢትዮጵያ ፅቡቅ ጌርያ ትቕበለና ተጋሩ ፅቡቅ ጌሮም እዮም ኣብ በረኻ ፀኒሖም እቶም ተጋሩ ቅጫ ህቡና ማይ ህቡና ኣዕቅ ኣቢልካ ማለት እዩ ነቲ መንእሰይ ንምድንጋር ኤርትራውያን ግን ይሽየጡን ይልወጡን እዮም ዘለዉ ብ10,000 20,000 ኣይተዛረብሉን ይኽእል እዚ ግን መን እዮም ዝገብርዎ ዘሎ ኸዚ መን እዮም ዝገብርዎ ዘሎ ተጋሩ Thank you Solo this is truth እዚ ተሓቂ ከምዚኣተን ኣብ ምቾት ዝቕመጣ ዘለዋ I don't know for whatever reason ንካልኦት ሰባት ጌጋ ኢምፕሬሽን ክቡ እዮም ዝፍትኑ ኩላቶም ወላ በዓልቲ ኪሮስ ዝብሎም ንዓና ኡፍ ኢሎምና ንዓኻያ ቢኮዝ ዘይ መሳርሒ ናይቲ ፖለቲካዊ ኣጀንዳኦም ስለ ዝነበርካ ተራፋይ ስለ ዝኾንካ ከምኡ ንኽትብለሎም ኢሎም ኡፍ ኢሎምካ it's very simple ነዚ ክርድኦ ንተራ ሰብ ግን ኡፍ ክብሉ ግዴታ ኣይብሎምን and they don't have resources እቲ ኮመን ሰንስ ዘይርድኦምካ እንታይ ገዲሽዎም ንዓኻ ኡፍ ዝብሉልካ እንታይ ስለ ዝኾንካ ኡፍ ድብሉኻ because you're an asset ኣብ ኢንተሊጀንስ ወይ ኣብ ስለይ asset ትብልዎ ነዚ ገለ ነገር ስራሕ ክሰርሕ ትኽእል ምንጭ ስለ ዝኾንካ እዮም ከምዚ ገብሩካ ዘለዉ ወወፂኦም ካብ በባ 10 ግዜ ንዓና ከምዚ ገይሮምና ክብሉ ነቲ ሰብ እንታይ ገብርዎ ካብ ዓድን ተወፂኡን ኢትዮጵያ ከምኡ ኡፍ እናበሉ ዝቕበልዎ ይመስሎ ነው ግዳይ ክትከውን ኢኻ እንተወፂኻ ለሰንቱ ዛ ሶሎ ዘስማዓኩም ፀናይ ንዑ እንተሰሚዕኩም ሂወትኩም ከተትሕኑ ትኽእሉ ንሰብ ትነግሮ ንዑ ገዲፉ እንተኸይዱ ግን ሓስብለኪ ክርብለኪ እንተ ኣብይኽ እንታይ ዝባል ንዝቢ ሂበክዲ ዋላ ንገለ ሂበኪ ንሰብ ትነግሮ ዳ እምበር ብሓይሊ ጠጠዋይ ተብሎን ኢኻ at the end of the day ትንሕና ክንገብሮ ንፍትን ድማ እቲ ዘሎ ኩነታት ኢና ክንነግረኩም ንኽእል ኪኑ ዝቐፀለ ክንገብሮ ንኽእል የብልናን ናይ ሎማ ርእሲ ኣብዚ ኩዴ ላይክ ግበሩ ሰፖርት ግበሩ ንሶሎ ሚድያ እውን ሰፖርት ግበሩ ናይ ሎማ ርእሲ ኣብዚ ኩዴ ብዛ ጥዕምቲ ደርፊ ካብ ኤርትራ ዝመፀት ክገድፈኩም እየ let's go ናይ ወሪደ ማርያም ዳዓሪት ምጭውቱ ቆልዓት የተፈቃሪ የማን ፀጋም ፀውራ ዘውዘው ኢሉ ልበይ ሰለውለው ኢሉኒ ካሚሉ ከም ዓጋዚን ክሳዳ ክትውርውሮ دهي عواف سمايات يا يبل قرورو كتلهي خطفتل نزرعايا من زبها قلب اليني من زي من يا الليليا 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 عدري قمنا نخي بلينا يقرمتي خي رسي عيواني ما باخد كيلو عيني الليليا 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 الليليا